ኢየሱስ ክርስቶስ ጎይታ እዩ። ከመይ ሓዲርኩም? ኩላህና ኣብ ጸሎት መንፈስ ክንከውን ኢና እሞ ሓደ ቃል ከንብብ እሞ ክንጽሊ ኢና። እግዚኣብሔር ይመስገን። ኣብ ቆሎሴ 3 ካብ 1 ክሳብ 5 ዘሎ ከንብቦ እየ። ደጊም ምስ ክርስቶስ ተንሲእኩም እንተኾንኩምሲ፣ እቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ እቲ ኣብ ላዕሊ ዘሎ ድለዩ። ሞይትኩም፣ እታ ህይወትኩም ኣብ ክርስቶስ ኣብ ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ክርስቶስ ህይወትና ምስ ዝግለጽ፣ ሽዑ ንስኻትኩም ከምኡ ብኽብሪ ክትግለጹ ኢኹም። ስለዚ እቲ ኣብ ምድሪ ዘሎ ኣካላትኩም ቅተሉ፣ ምንዝር፣ ርኽሰት፣ ፍትወት ስጋ፣ ክፉእ ትምኒት፣ ስስዐ፣ እዚ ድማ ኣምልኾ ጣኦት እዩ። ብሰሪ ነዚ እቲ ቁጥዓ ኣምላኽ ኣብቲ ደቂ ዘይምእዛዝ ይወርድ ኣሎ። ደልየያ ዘለኹ ቃል ካብ 1 ክሳዕ 5 ዘላ እያ። ንጸሊ። እግዚኣብሔር ይመስገን። ደጊም ምስ ክርስቶስ ተንሲእኩም እንተኾንኩምሲ፣ እቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ እቲ ኣብ ላዕሊ ዘሎ ድለዩ። እግዚኣብሔር ይመስገን። ነቲ ላዕሊ ዘሎ እንዳደለና ክንጽሊ ኢና። ገጽ እግዚኣብሔር ክንደሊ ኢና። ሜትኩም ኢኹም፣ እታ ኣብ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ። እግዚኣብሔር ይመስገን። ናይ ላዕሊ እንዳሓሰብና፣ ካብዚ ናይ ምድሪ ወፂና ናይ ላዕሊ እንዳሓሰብና ገጽ እግዚኣብሔር ክንደሊ ኢና። ኣምላኽ ይመስገን። ሃሌሉያ፣ ሃሌሉያ። እግዚኣብሔር ኣምላኽ ነመስግነካ ኣለና። ስምካ ይባረኽ ኣቦ፣ ስምካ ይባረኽ። ነኽብረካ ኣለና። ሰማይ ዝፋንካ፣ ምድሪ ድማ መርገጽ እግርኻ ዝኾንና ዓቢ ኣምላኽ፣ ስምካ ብሩኽ ይኹን። ደቅኻ ተኣኪብና ቅዱስ ንብለካ ኣለና። ሃሌሉያ። ዓቢ ኢኻ ንብለካ ኣለና፣ ንውድሰካ ኣለና እግዚኣብሔር። ሃሌሉያ፣ ሃሌሉያ። ስምካ ይባረኽ፣ ስምካ ይባረኽ ኢየሱስ። እግዚኣብሔር ብወድኻ ብኢየሱስ ክርስቶስ ስም ሎሚ ንግሆ ነኽብረካ ኣለና፣ ልዕል ነብለካ ኣለና። ናይ ድሕሬና እንዳገደፍና ጎይታ ንላዕሊ ንጥምት ኣለና፣ ናባኻ ንጥምት ኣለና። ሃሌሉያ። ነቲ ኣብ ቅድሜና ዘሎ ንጥምት ኣለና። ሃሌሉያ። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ልዕል ይበል እግዚኣብሔር ሆይ። በዚ ንግሆ እዚ ንስኻ በይንኻ ተወደስ ኣብዚ ቤት እዚ። በዚ ንግሆ እዚ ንስኻ በይንኻ ተመለኽ ኣብዚ ቤት እዚ። ሃሌሉያ። ካልእ ዝመልኽ ኣይሃሉ፣ ካልእ ዝምለኽ ኣይሃሉ፣ ካልእ ዝገዝእ ኣይሃሉ እግዚኣብሔር ሆይ። ንስኻ ገዛኢ ኹን ኣብዚ ቦታ እዚ። ንስኻ መላኺ ኹን ኣብዚ ቦታ እዚ። መንፈስ ቅዱስ፣ ሃሌሉያ። ኣቦ፣ መንፈስካ እግዚኣብሔር ብዘይምኽልካል ኣብዚ ቦታ እዚ ክወርድ ይጸሊ ኣለኹ። ሃሌሉያ። ንዓኻ ንደሊ ኣለና ጎይታ። ገጽካ ደሊና መጺና ኣለና እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ስምካ ብሩኽ ይኹን እግዚኣብሔር ሆይ። ስምካ ብሩኽ ይኹን መንፈስ ቅዱስ። ማክላራ ባሻና ማንቶ እግዚኣብሔር ሆይ፣ ሃሌሉያ፣ ሃሌሉያ። እቲ ካብ ላዕሊ ዝመጽእ ብሩኽ እዩ ኢልዎ ቃል ኣምላኽ። እስኻ ብሩኽ ኢኻ እግዚኣብሔር። ንስኻ ብሩኽ ኢኻ ኢየሱስ። ሃሌሉያ። ንባርኸካ ኣለና። ንስምካ ንባርኾ ኣለና። ንስምካ ንባርኾ ኣለና። ሃሌሉያ። ኤክላራባ ሳናማን ቶሮሎሮር። ገጹ ድለዩ ኣሕዋተይ። መጺና ኣለና። እግዚኣብሔር ደሊና መጺና ኣለና። ብኸምኡ ከይንምለስ መታል። ድኻምኩም ገለ ኣይትጸብጽቡ። It's okay። እግዚኣብሔር ምሕረተኛ እዩ። ካብ ሓመድ ዘልዕል እግዚኣብሔር። ሃሌሉያ። ንዓኻ ደልየ ኣለኹ በልዎ። እቲ ዘንጽህ መንፈስ። ሃሌሉያ። እቲ ምሕረት ዝገብር መንፈስ ኣብዚ ኣሎ። ሃሌሉያ። እደልየካ ኣለኹ በልዎ። ኢዳውኩም ኣልዒልኩም። ይደልየካ ኣለኹ። ጸሚኤካ ኣለኹ። ንዓኻ ደልየ፣ ገጽካ ደልየ መጽየ ኣለኹ። ድምጽኻ ደልየ መጽየ ኣለኹ። ሃሌሉያ። ንዓኻ ደሊና መጺና ኣለና እግዚኣብሔር ሆይ። መንፈስካ ደመናኻ ኣብዚ ቦታ እዚ ብዘይ ምኽልካል ይውረድ ጎይታ። ደመናኻ ኣብዚ ቦታ እዚ ብዘይ ምኽልካል ይውረድ መንፈስ ቅዱስ። ሃሌሉያ። ማክላራባ ሲናና ማንቶ ሰይ። ናትካ ክብሪ እግዚኣብሔር ሆይ፣ ናትካ ህላውነት እግዚኣብሔር ሆይ፣ ናትካ ህላውነት እግዚኣብሔር ኣብዚ ቦታ እዚ ደመናኻ ይምላእ እግዚኣብሔር፣ ደመናኻ ይምላእ እግዚኣብሔር። ህላውነትካ ንደሊ ኣለና፣ ንዓኻ ንጸማእ ኣለና እግዚኣብሔር ሆይ። ጎይታ ከም ድኻምና ኣይኮንካን ንስኻ ትርኢ፣ ከም ድኻምና ኣይኮንካን ትኸደና ጎይታ። ንስኻ ምሕረተኛ ኢኻ እግዚኣብሔር፣ እግዚኣብሔር ንስኻ ምሕረተኛ ኢኻ ጎይታ። ኤላራባሴ ክላሃራራላባንቶ ሓጢኣትኩም ከም ጅሆ እንተቐይሐስ ከም በረድ ከጻዕድዎ እየ ዝበልካ እግዚኣብሔር፣ ሎሚ ብምሕረት ካብ ጉባኤ ክትግለጽ እግዚኣብሔር ይጽሊ ኣለኹ። ኣብ ህዝብኻ ክትግለጽ እግዚኣብሔር ይጽሊ ኣለኹ። ኣብዚ ቦታ እዚ ብምሕረትካ ክትግለጽ እግዚኣብሔር ይጽሊ ኣለኹ ጎይታ። ከም ትሪ ልብና ዘይኮነስ እግዚኣብሔር ከም ምሕረትካ ክትግለጽ ኣብዚ ቦታ ይጽሊ ኣለኹ እግዚኣብሔር። ከም መጠን ምሕረትካ እግዚኣብሔር፣ ከም ዕቤትካ ኣብዚ ቦታ እዚ ክትግለጽ ይጽሊ ኣለኹ ጎይታ። ሃሌሉያ፣ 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 ሃሌሉያ። እቲ ዝኸበበኩም ኣይትርኣዩ ኣሕዋተይ፣ እቲ ዝመጻኹምዎ ኣይትርኣዩ ኣሕዋተይ። እግዚኣብሔር ጻድቕ እዩ፣ እግዚኣብሔር ምሕረተኛ እዩ። እዚ ሰሙን እዚ ቤንኩም እግዚኣብሔር ይፈልጥ እዩ። ከመይ ኢልኩም መጺኹም ናብዚ ቦታ እግዚኣብሔር ይፈልጥ እዩ። እግዚኣብሔር ምሕረተኛ እዩ። ንዓኻ ደልየ ኣለኹ በልዎ፣ ኢዳውኩም ኣልዒልኩም። እግዚኣብሔር ሆይ ንዓኻ ደልየ መጺአ ኣለኹ። ተንክፈኒ፣ መንፈስካ ይተንክፈኒ፣ ህላውነትካ ይተንክፈኒ፣ ተዛረበኒ በልዎ። ሃሌሉያ። ንሱ እሙን እዩ። ነቶም ዝደልይዎ ዝርከብ ኣምላኽ፣ ነቶም ዝጽውዕዎ ዝርከብ ኣምላኽ፣ ድለዩኒ ክትረኽቡኒ ኢኹም ዝበለ ኣምላኽ። ሃሌሉያ። ንደልየካ ኣለና በልዎ። እደልየካ ኣለኹ ኣነ በልዎ። እደልየካ ኣለኹ በልዎ። ከም ቆልዓ ኾንኩም በቃ እደልየካ ኣለኹ፣ በቃ ተድልየኒ ኣለኻ ጎይታ። ደለኽዎ ትፈልጥ ኣለኻ እግዚኣብሔር። ዝሓልፎ ዘለኹ ትፈልጥ ኣለኻ እግዚኣብሔር። ዝኸዶ ዘለኹ ጎደና ትፈልጥ ኣለኻ እግዚኣብሔር። ሎሚ ተድልየኒ ኣለኻ። ኣብዚ ቦታ እዚ ይደልየካ ኣለኹ። ገጽካ መንፈስካ ይደልዮ ኣለኹ በልዎ። ሃሌሉያ። ማላባሲ ክላራባሱ። ንሱ ህያው እዩ። ንሱ ህያው እዩ። ሃሌሉያ። ንሱ ነቶም ዝጽውዕዎ ዝርከብ ኣምላኽ እዩ። እዝኒ ኣለዎ ይሰምዕ፣ ኣዒንቲ ኣለዎ ይርኢ። ሃሌሉያ። ይዛረብ፣ ይምልስ። ሃሌሉያ። ንሱ ዳጎን ኣይኮነን ኣሕዋተይ፣ ይምልስ እዩ ንሱ። ብልብኹም ጥራይ ድለይዎ። ሃሌሉያ። እደልየካ ኣለኹ ጎይታ፣ እደልየካ ኣለኹ መንፈስ ቅዱስ ንበሎ። ሃሌሉያ፣ ሃሌሉያ። ናፍቖትና ኢኻ እግዚኣብሔር፣ ናፍቖትና ኢኻ መንፈስ ቅዱስ፣ ናፍቖተይ ኢኻ እግዚኣብሔር። ሃሌሉያ። ናፍቖተይ ኢኻ ጎይታ፣ ናፍቖተይ ኢኻ ጎይታ፣ ናፍቖተይ ኢኻ ጎይታ። እናፍቐካ ኣለኹ እግዚኣብሔር ሆይ። ኦ መንፈስ ቅዱስ እግዚኣብሔር፣ ብወድኻ ብኢየሱስ ክርስቶስ ስም መንፈስካ ኣብዚ እግዚኣብሔር ብዘይምኽልካል ክወርድ ይጽሊ ኣለኹ። ነዚ ጉባኤ መንፈስካ ክመልኦ ይጽሊ ኣለኹ እግዚኣብሔር ሆይ። ነዚ ጉባኤ እግዚኣብሔር ናትካ መንፈስ እግዚኣብሔር ክመልኦ ይጽሊ ኣለኹ። ነፍሲ ወከፍ ብመንፈስካ ክትንከፍ እግዚኣብሔር ይጽሊ ኣለኹ። ከምዚ ዝመጽኦ እግዚኣብሔር ማንም ሰብ ከይወጽእ ይጽሊ ኣለኹ። ሃሌሉያ። ድኻምና ትፈልጥ፣ ብርትዕና ትፈልጥ እግዚኣብሔር፣ ንሓልፎ ዘለና ትፈልጥ እግዚኣብሔር ሆይ፣ ንስኻ ግን ንድኹም ተበርትዕ፣ ነቲ ድኹም ተበርትዕ ኣምላኽ ኢኻ እግዚኣብሔር ሆይ። ሎሚ ደኺሙ ዝመጸ እንተሎ እግዚኣብሔር፣ ካብ መንፈስካ ዝተላዕለ ምብርታዕ ክኸውን ይጽሊ ኣለኹ። ሃሌሉያ። ምብርታዕ ይኹን እግዚኣብሔር ሆይ፣ ምትንሳእ ይኹን እግዚኣብሔር ሆይ። ዝተሓለለት ነፍሲ ሎማዓንቲ ምትንሳእ ይኹነላ እግዚኣብሔር ሆይ። ክሳዕ ዝርድኦም እግዚኣብሔር ሆይ መንፈስካ ክትንክፎም ይጽሊ ኣለኹ። ዝተሓለለት ነፍሲ ሎሚ እግዚኣብሔር ሆይ ምብርታዕ ክኾነላ ይጽሊ ኣለኹ። ነቲ ናይ ላዕሊ ምሕሳብ ክኾነልና ጎይታ፣ ካብዛ ሕጂ ጀሚርና ጎይታ፣ ናይዚ ምድሪ ዘይኮነስ ንናይ ላዕሊ ንዓኻ ክንሓስብ ጎይታ፣ ነቲ ንስኻ ኣዳሊኻልና ዘለኻ በረኸት እግዚኣብሔር ክንሓስብ። ሃሌሉያ። ህይወት ምስ ተረፉ ዝሃብካና ጎይታ ስምካ ይባረኽ። ነዚ ክንሓስብ ጎይታ ርድኣና። ካብዚ ናይ ምድሪ እዚ ወፂና እግዚኣብሔር ሆይ፣ ነቲ ናይ ዘለኣለም ክንሓስብ ጎይታ ክትረድኣና ይጽሊ ኣለኹ። ንህዝብኻ ክትረድእ ይጽሊ ኣለኹ እግዚኣብሔር ሆይ። ሃሌሉያ። ደመና ባላይ ዘምናምናለሁ። ታድናለህ ብዬ ሁሌ ዘምሬያለሁ። ደመና ባይኖርም ባንተ ተስፋ አልቆርጥም። ሁሌ ዘምራለሁ ባንተ ተስፋ አልቆርጥም። ቀናለሁ። ሃሌሉያ። ፀሐይ ትወጣለች። ቀናለሁ ይሄ ሌሊት ያልፋል። ቀናለሁ የታመንኩት ጌታ። ቀናለሁ በክብሩ ይመጣል። ቀናለሁ ፀሐይ ትወጣለች። ቀናለሁ ይሄ ሌሊት ያልፋል። ቀናለሁ በታመንኩት ጌታ። ቀናለሁ በክብሩ ይመጣል። እሱ ብኽብሪ ክመጽእ እዩ። እቲ ዝተጸበኹሞ ብኽብሪ ክመጽእ እዩ። ሃሌሉያ። እቲ ዝተጸበኹሞ ብኽብሪ ክመጽእ እዩ። ንሱ ኣይድንጉን እዩ። ሃሌሉያ። ንሱ ደንጉዩ ኣይፈልጥን እዩ። ሃሌሉያ። ነቲ ዝተኣመንኩሞ፣ ሃሌሉያ። ፀሐይ ትወጣለች፣ ይሄ ሌሊት ያልፋል። የታመንኩት ጌታ በክብሩ ይመጣል። ፀሐይ ትወጣለች፣ ይሄ ሌሊት ያልፋል። የታመንኩት ጌታ በክብሩ ይመጣል። እሱ ብኽብሪ ክመጽእ እዩ። ሃሌሉያ። ንሱ ብኽብሪ ክመጽእ እዩ። ሃሌሉያ። ኣይድንጉን እዩ። ዝደንጎየ ዝመስለኩም ንሱ ብግዜኡ ክመጽእ እዩ። ሃሌሉያ። ዝተሓለለት ነፍሲ እንተላ እግዚኣብሔር ክመጽእ እዩ። ንሱ ኣብ ግዜኡ ክመጽእ እዩ። ሃሌሉያ። እዚ ዝጸልመተ ዝመስለኩም ዘሎ ግዜ እንተሎ፣ የሕዋተይ፣ ዝጸልመተ ዝመስሎ ሰብ እንድሕር ኣሎ፣ እግዚኣብሔር ክመጽእ እዩ። ክመጽእ እዩ፣ ብርሃን ድማ ክኸውን እዩ። ሃሌሉያ። ስምካ ይባረኽ እግዚኣብሔር። ቀረባና ስለ ዝኾንካ ተመስገን። እዚ ቤት እዚ ብደመናኻ ስለ ዝመልአ ተመስገን። ብናትካ ክብሪ ስለ ዝመልአ ተመስገን እግዚኣብሔር ሆይ። መንፈስካ ኣብዚ ቦታ እዚ ስለ ዘሎ ተመስገን እግዚኣብሔር። ብኽብሪ ኣብ ነፍሲ ወከፍና ስለ ትመጽእ ተመስገን እግዚኣብሔር። ንመንፈስካ ነኽብሮ ኣለና። ሃሌሉያ። ክብሪ ንህብ ኣለና ንመንፈስካ ጎይታ። ነቋጽሮ ኣለና ንመንፈስካ እግዚኣብሔር ሆይ። ኣብ ነፍሲ ወከፍና ስለ ትመጽእ እግዚኣብሔር፣ ኣብ ሕቶታትና ስለ ትመጽእ፣ ብኽብሪ ስለ ትመጽእ ስምካ ንባርኾ ኣለና ጎይታ። ተመስገን። ሃሌሉያ። ሃሌሉያ፣ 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 ሃሌሉያ። ኣምላኽና በይኑ ይኽበር። ኣሜን። እቲ ልዑል፣ እቲ ካብ ላዕሊ ዝመጸ ንሱ ልዕሊ ኩሉ እዩ። ኣሜን። ሃሌሉያ። እቲ ልዕሊ ኩሉ ዝኾነ ኣምላኽ ኣብ ማእከልና በይኑ ክዕጠነሉ፣ በይኑ ክኸብር፣ በይኑ ክገንን ይግብኦ እዩ እሞ፣ በዚ መዓልቲ እዚ እቲ ንስሙ ዝግባእ ካብዚ ጉባኤ እዚ እስከ ይውጻእ። ሃሌሉያ። ንስሙ ዝግባእ ክብሪ። ሃሌሉያ። ነቲ ልዑል ዝግባእ ክብሪ። ሃሌሉያ። ነቲ ኩሉ ከኣሊ ዝኾነ ዝግባእ ክብሪ። ሃሌሉያ። ኣምላኽና ህያው እዩ ኣሕዋተይ። ነንመዓልቱ ዝኸውን ቃል ኣለዎ። ኣሜን። ንመዓልቱ ዝኸውን ዝማሬ ኣለዎ። ንመዓልቱ ዝኸውን ኣሕዋተይ፣ ሃሌሉያ፣ ቃሉ ይልእኽ፣ ይፍውስ፣ ካብ ዘለናዮ ጎዳጉዲ ኸኣ የውጽእ። እግዚኣብሔር ስሙ ብሩኽ ይኹን። ሎሚ ቃል ፈታዊኻ፣ ቃል ፈታዊኺ ኣኽራናት እናዘለለ ናብ ኣእዛንካ ክመጽእ፣ ሃሌሉያ፣ ኣብ ዝማሬ ፈውሲ ክኸውን ኣሕዋተይ፣ እናተዘመረ ሓይሊ ኣምላኽ ምቕባል ክኸውን። ኣሜን። ኣነ በዚ ቅንኣት እዚ ይቐንእ ኣሕዋተይ፣ ሃሌሉያ። በዚ እውን እጽሊ ነይረ፣ ሃሌሉያ። ማሕበር ኣምላኽ ኩላትና ኣሕዋተይ፣ በቃ፣ ሃሌሉያ፣ በዚ ቅንኣት ካብ ቤትና ገና ክንብገስ ከለና፣ እግዚኣብሔር ሎሚ ብጸሎት ትዛረብ ኢኻ፣ ብዝማሬ ትዛረብ ኢኻ፣ ብቓልካ ንዓይ ዝኸውን ቃል ኣለካ። ኢልና ክንመጽእ ከለና፣ በዚ ቅንኣት እዚ ክንመጽእ ከለና፣ ሓይሊ ኣምላኽ፣ ህላውነት ኣምላኽ ብምልኣት እዩ ዝዓይ ኣሕዋተይ። ብምልኣት እዩ ዝዓይ። እግዚኣብሔር ስሙ ብሩኽ ይኹን። በዚ ቅንኣት እዚ ዶ ምምጻእ ይኹነልና ኩሉ ግዜ ኣሕዋተይ? በዚ ቅንኣት እዚ ዶ ኣብ ቅድሚኡ ምፍሳስ ይኹነልና? ኣሜን። ሃሌሉያ። ኣሕዋተይ፣ እሱ ህያው እዩ፣ ነታ ትደልዮ ነፍሲ ኸኣ ይርከበላ እዩ። ኣምላኽና ህያው እዩ ኣሕዋተይ። ኣምላኽና ህያው እዩ። ሎሚ እውን ኣይተለወጠን። ከምቲ ናይ ትማሊ ሎሚ እውን ኣይተለወጠን። ንሱ ህያው እዩ። እስከ ህያው እዩ በል፣ ጉባኤ ህያው እዩ በሎ። ሃሌሉያ። ብህያውነቱ እናተገረምኩም ህያው እዩ ኣምላኽና። ሃሌሉያ። ዘይልወጥ፣ ሃሌሉያ፣ ንዘለኣለም ኣብ ቃሉ ጸኒዑ ዝነብር፣ ሃሌሉያ። ሓለፋ ስሙ ኸኣ ንቃሉ ዝተግሃሉ ንሱ ህያው እዩ። እግዚኣብሔር ስሙ ብሩኽ። ሃሌሉያ፣ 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 ሃሌሉያ። እዚ ቃል እዚ የንብብ ነይረ እኮ። ሃሌሉያ። ድምፂ ምህለላይ ሰሚዑ እዩ እሞ ንእግዚኣብሔር ኣፍቅሮ እየ። ኣሜን። ድምፂ ምህለላኻ ሰሚዑ እዩ እሞ ፍቕርኻስ ንእግዚኣብሔር ግለጸሉ። ሃሌሉያ፣ ኣሕዋተይ፣ ሃሌሉያ። እዝኑ ናባይ ኣድኒኑ እዩ እሞ ኩለን መዓልታተይ ከኣ ናብኡ ክምህለል እየ ኢሉ። እግዚኣብሔር ስሙ ብሩኽ ይኹን። ሃሌሉያ። ንሱ ንጸሎትና ዘይንዕቕ ኣሕዋተይ። ከምኡ ኢሉ ዳዊት፣ ግናኸ ኣምላኸይ ብሓቂ ሰሚዑኒ ኢሉ። ንድምፂ ጸሎተይ ከኣ ኣቕሊቡሉ እዩ። እቲ ንጸሎተይ ዘይነዓቐ ጸግኡ እውን ዘየርሓቐለይ ኣምላኽሲ እንታይ ይኹን ኢሉ ኣሕዋተይ። እስከ ጉባኤ ኩሉ ይበሎ፣ ይባረኽ። ኣሜን። ኣምላኽና ይባረኽ። ሃሌሉያ። ኣምላኽና ይባረኽ። ሃሌሉያ። እዚ መልእኽቲ ኢሎም እዚ ዝማሬ እዚ ኣሕዋተይ። ያየናል የማያይ ሲመስል፣ ይሰማናል በብርቱ ዝም ሲል፣ አለ የሚረዳኝ በዙፋኑ፣ ሚደርስልኝ በማዳኑ። ያየናል የማያይ ሲመስል፣ ይሰማናል በብርቱ ዝም ሲል፣ አለ የሚረዳኝ በዙፋኑ፣ ሚደርስልኝ በማዳኑ። በድካማችን ሚራራልን፣ የማይስቅ በውድቀታችን፣ በሐዘናችን የሚያጽናናን ኢየሱስ አለ የሚረዳን። እሱ ራሱ እንደ ሰው ተፈትኖ ብዙ አልፎበታል ሰውን ሆኖ፣ ከኃጢአት በቀር ንጹሕ ሆኗል። እናልፍበት ይገባዋል። እሱ ራሱ እንደ ሰው ተፈትኖ ብዙ አልፎበታል ሰውን ሆኖ፣ ከኃጢአት በቀር ንጹሕ ሆኗል። ምናልፍበት ይገባዋል። ይራራልናል፣ ያስብልናል፣ በጊዜው ሰጥቶ ደሞም ያስቀናል። ይመጣል ነገር ዛሬም ያልፍና ደሞ ስቃለን ቆመን በትናንትና፣ ደሞ ቆማለን በአዲስ ምስጋና፣ በአዲስ ዝማሬ፣ በአዲሱ ዜማ፣ ደሞ ቆማለን በአዲስ ምስጋና፣ በአዲስ ዝማሬ፣ በአዲሱ ዜማ። ኣሕዋተይ፣ ሎሚ ኣምላኽና ይሰምዕ እዩ። ኣምላኽና እዩ። ንጸሎትና ዘይንዕቕ ህያው ዝኾነ ኣምላኽ ኣለና። ሎሚ ዝተረሳዕካ፣ ዝተረሳዕኪ ዝመስለኪ ኣምላኽ ህያው እዩ። እቲ ንጸሎት ዘይንዕቕ ኣምላኽ፣ ኣእዛን እግዚኣብሔር ናብ ጸሎቶም እየን ከም ዝብል፣ ሃሌሉያ፣ ኣእዛኑ ናብ ጸሎትና እየን። ሃሌሉያ፣ ሃሌሉያ፣ ሃሌሉያ። እናዘመርና ሓይሊ ኣምላኽ፣ እናዘመርና ኣምላኽ፣ ሃሌሉያ። እዚ ቦታ እዚ ብምልኣቱ ብሓይሉ፣ ሃሌሉያ፣ ክምላእ። ኦሆ። ያየና የማያይ ሲመስል ይሰማናል በብርቱ ዝም ሲል፣ አለ የሚረዳን በዙፋኑ፣ ይደርስልን በማዕረጉ። ያየናል የማያይ ሲመስል፣ ይሰማናል በብርቱ ዝም ሲል፣ አለ የሚረዳን በዙፋኑ፣ ይደርስልን በማዕረጉ። በድካማችን ሚራራልን፣ የማይዘልቅ በውድቀታችን፣ በሐዘናችን የሚያጽናና ኢየሱስ አለ ሊያበረታ። በድካማችን ሚራራልን፣ የማይዘልቅ በውድቀታችን፣ በሐዘናችን የሚያጽናና ኢየሱስ አለ የሚያበረታ። እሱ ራሱ እንደ ሰው ተፈትኖ ሁሉ አልፎበታል ሰውን ሆኖ፣ ከኃጢአት በቀር ብዙ ሆኗል። ምናልፍበት ይገባዋል፣ ይራራልናል፣ ያስብልናል፣ በጊዜው ሰጥቶ ደሞ ያስቀናል። ይመጣል ነገር ዛሬም ያልፍና ደሞ እንስቃለን ቆመን በትናንትና። ይመጣል ነገር ዛሬም ያልፍና ደሞ እንስቃለን ቆመን በትናንትና። ደሞ እንቆማለን በአዲስ ምስጋና፣ አዲስ ዝማሬ፣ አዲሱ ዜማ። እንቆማለን በአዲስ ምስጋና፣ በአዲስ ዝማሬ፣ በአዲሱ ዜማ። እስከ ኣእዳው ይለዓላ። እቲ ዝርኢ ኣምላኽ፣ ሃሌሉያ፣ ምእንቲ እግዚኣብሔር ኣብ ማእከልና። ሃሌሉያ። ያየናል የማያይ ሲመስል፣ ይሰማናል በብርቱ ዝም ሲል፣ አለ። እንደ ሰው ተፈትኖ ብዙ አልፎበታል ሰውን ሆኖ፣ ከኃጢአት መርከብ ጉዞ ምናልፍበት ይገባዋል። ይራራልናል፣ ያስብልናል፣ በጊዜው ሰርቶ ደግሞ ያስቀናል። ይመጣል ነገር ዛሬም ያልፍና ደግሞ እንስቃለን ቆመን በትናንትና፣ ደግሞ እንቆማለን በአዲስ ምስጋና፣ በአዲስ ዝማሬ፣ በአዲሱ ዜማ። ጻድቅ ጌታ እንደ ሰው ተፈትኖ ብዙ አልፎበታል ሁሉ ሆኖ፣ ከኃጢአት በቀር ብዙ ምናልፍበት ይገባዋል። ይራራልናል፣ ያስብልናል፣ በጊዜው ሰርቶ ደግሞ ያስቀናል። ይመጣል ነገር ዛሬም ያልፍና ደግሞ እንስቃለን ቆመን በትናንትና፣ ደግሞ እንቆማለን በአዲስ ምስጋና፣ በአዲስ ዝማሬ፣ በአዲሱ ዜማ። ደግሞ እንቆማለን በአዲስ ምስጋና፣ በአዲስ ዝማሬ፣ በአዲሱ ዜማ። ሃሌሉያ፣ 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 ያየና የማያይ ሲመስል፣ የሰማናን በብርቱ ዝም ሲል፣ አለ የሚረዳኝ በዙፋኑ፣ ይደርስልኝ በማረኑ። ያየናል የማያይ ሲመስል፣ ይሰማናል በብርቱ ዝም ሲል፣ አለ የሚረዳኝ በዙፋኑ፣ ይደርስልኝ በማረኑ። ኣእዳው ይለዓል እስከ ነዚ ዓቢ ኣምላኽ። ሃሌሉያ ኣሕዋት። ንዕቤትካ ክዘንትዎ ለይቲ ምስ መዓልቲ ተዘመርኩ መመሊሰ ኣይጸግቦን እየ። ንዕቤትካ ከዘንትዎ ለይቲ ምስ መዓልቲ ተዘመርኩ መመሊሰ ኣይጸግቦን እየ። ንዕቤትካ ከዘንትዎ ለይቲ ምስ መዓልቲ ተዘመርኩ መመሊሰ ኣይጸግቦን እየ። ንዕቤትካ ከዘንትዎ ለይቲ ምስ መዓልቲ ተዘመርኩ መመሊሰ ኣይጸግቦን እየ። ኣነ ህያው እየ ዝበልካ ኣምላኽ ህያው ኢኻ። ከም ናይ ትማሊ ሎሚ እውን ብሓይሊ ግብርታትካ ኣነ ህያው እየ ዝበልካ ኣምላኽ ህያው ኢኻ። ከም ናይ ትማሊ ሎሚ እውን ብሓይሊ ግብርታትካ እሰርሕ ኣምላኽ መን እዩ ከማኻ? ገባር ተኣምር መን ይመስለካ? ኣሜን፣ ኣሜን፣ ኣሜን። ትሰርሕ ኣምላኽ መን እዩ ከማኻ? ገባር ተኣምር መን ይመስለካ? ዓቢ ኢኻ፣ ዓቢ፣ ዓቢ ኢኻ፣ ዓቢ፣ ዓቢ ኢኻ፣ ዓቢ፣ ዓቢ ኢኻ፣ ዓቢ። መን ይመስለካ እግዚኣብሔር? መን ይበጽሓካ ኣምላኸይ? መን ይመስለካ እግዚኣብሔር? መን ይበጽሓካ ኣምላኸይ? መን ይመስለካ? እስከ ጉባኤኹም ይበል። እግዚኣብሔር መን ይበጽሓካ ኣምላኽ? መን ይመስለካ? መን ይመስለካ እግዚኣብሔር? መን ይበጽሓካ ኣምላኽ? መን ይመስለካ እግዚኣብሔር? መን ይበጽሓካ ኣምላኽ? ዓቢ ኢኻ፣ ዓቢ፣ ዓቢ ኢኻ፣ ዓቢ። እወ ስልጡን ኢኻ፣ ስልጡን ኢኻ፣ ስልጡን፣ ስልጡን ኢኻ፣ ስልጡን። ሓያል፣ ሓያል ኢኻ፣ ሓያል፣ ሓያል ኢኻ፣ ሓያል። መን ይመስለካ እግዚኣብሔር? መን ይበጽሓካ ኣምላኸይ? መን ይመስለካ እግዚኣብሔር? መን ይበጽሓካ ኣምላኸይ? ሃሌሉያ። እስከ ኣእዳውና ይለዓላ። ሃሌሉያ። ዝመስሎ ዘየለ ኣምላኽና፣ ዓብዪ ዝኾነ ኣምላኽ። ሃሌሉያ። በዚ መዓልቲ እዚ ዕቤቱ እናኣወጅና ዝኸውን ነገር ኣሎ፣ ኣሕዋተይ። ዕቤቱ እናኣወጅና፣ ሃሌሉያ፣ ናይ እግዚኣብሔር ኢድ፣ ናይ እግዚኣብሔር ኣጻብዕቲ ኣብ ነፍሲ ወከፍ ሰብ ክሓልፋ። ሃሌሉያ። ክብሪ ናዮ። ኩሉ ክብሪ፣ ኩሉ ግርማ፣ ኩሉ ኣምልኾ፣ ዕቤት ግርማ ንኽትወስድ ብቑዕ ኢኻ። እንካ፣ እንካ፣ ይኹን ንበይንኻ። እንካ፣ እንካ፣ ይኹን። ኣታ እንካ በሎ፣ ሃሌሉያ። እንካ፣ እንካ፣ ይኹን። ክወስድ በይኑ ግኑን ዝኾነ፣ ሃሌሉያ። ኣምልኾና ክወስድ በይኑ ግኑን ዝኾነ። ሃሌሉያ ኢየሱስ። ኦ፣ ሃሌሉያ፣ ሃሌሉያ። ይኹን ንበይንኻ። ሃሌሉያ። እንካ፣ እንካ፣ ይኹን ንበይንኻ። እንካ፣ እንካ፣ ይኹን። ኣምልኾና በይኑ ይኽበር። እንካ፣ እንካ፣ ይኹን ንበይንኻ። እንካ፣ እንካ፣ ይኹን ንበይንኻ። እስከ ብትሕት ዝበለ ድምፂ፣ ሃሌሉያ። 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 እስከ ምስ መንፈስ ቅዱስ ኮኔክትድ ንኹን ኣሕዋተይ፣ ኣእዳውና ልዒልና ትሕት ኢልና እስከ። ኩሉ ክብሪ፣ ኩሉ ምስጋና፣ ጉባኤ ይዘምር፣ ኩሉ፣ ኩሉ ኣምልኾ፣ ዕቤት ግርማ ንኽትወስድ ብቑዕ ኢኻ። እንካ፣ እንካ፣ ይኹን ንበይንኻ። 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 እንካ፣ እንካ። እስከ ክብሪ ሃብዎ ኣሕዋተይ፣ ነቲ በይኑ ኣምልኾና ክወስድ ዝግብኦ ክብሪ ይግብኦ እዩ እሞ፣ ሃሌሉያ፣ ክብሪ ይሃቦ። እግዚኣብሔር ስሙ ብሩኽ ይኹን። ሃሌሉያ። ኣሕዋተይ፣ ቃል ኣምላኽ ኩሉ ግዜ እንተንበብካዮ ደስ ዝብለካ፣ ኩሉ ግዜ እንተንበብካዮ በቲ ናቱ፣ ሃሌሉያ፣ እናተገረምና፣ ብስርሑ እናተገረምና። እንታይ ኢሉ በዚ ንኮ ዝና ኣለኹ፣ ከንብቦ ከለኹ ይግረም ነይረ። ንሱሲ፣ ንሱ ግና ብሰሪ ገበንና እንታይ ኮነ ኢሉ? ቆሰለ ኢሉ። ሃሌሉያ። ብሰሪ ኣበሳና ድማ ተኸትከተ ኢሉ። ንሕና ሰላም ምእንቲ ክንረክብ ከኣ መቕጻዕቲ ኩሉ ናብኡ ወረደ ኢሉ። ብስምብራቱ ከኣ እንታይ ኮና ኢሉ? ሓወና ኢሉ። ሃሌሉያ። ብሓቂ ኣሕዋተይ፣ ነዚ ዘጥዓየና ኣምላኽ ክብሪ ይግብኦ እዩ። ኣሜን። እዚ፣ ሃሌሉያ፣ ካብ ድቕድቕ ጸልማት ኣውፂኡ ናብ ዘገርም ብርሃኑ ዘእተወና ክብሪ ይግብኦ እዩ። ኩሉ ግዜ ብምድሓንና እናተሓጎስና ንእግዚኣብሔር ክንመስግን እግዚኣብሔር ይደሊ ኣሕዋተይ። ሃሌሉያ፣ ሃሌሉያ። ምስጋና ኮነ ክንብል ኢና፣ ክነመስግኖ ኢና ንኣምላኽ። ሃሌሉያ። እስከ እልልታ ዘለዎ ኣብዚ ጉባኤ፣ ሃሌሉያ። ነቲ ዘምለጦ ኣምላኽ ዘመስግን፣ ነቲ ንህይወቱ ዝተበጀወ ኣምላኽ ዘመስግን፣ ሃሌሉያ። ነቲ ዘድሓኖ ኣምላኽ ዘመስግን፣ ሃሌሉያ። ኦሆ። እስከ እልልታ ዘለዎ፣ እልል፣ ብሽብሸባ ይመላእ እዚ ቤት እዚ፣ ሃሌሉያ። ሃሌሉያ። እወ፣ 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 ሃሌሉያ። ምስጋና ኾነ፣ ምስጋና ኾነ፣ እቲ ኩሉ ኸኣሊ ንዓይ ምስ ወነነ። ምስጋና ኾነ፣ ምስጋና ኾነ፣ ናይ ይሁዳ ኣንበሳ ቤተይ ምስ ወነነ። ምስጋና ኾነ፣ ምስጋና ኾነ፣ እቲ ኩሉ ኸኣሊ ንዓይ ምስ ወነነ። ምስጋና ኾነ፣ ምስጋና ኾነ፣ ናይ ናይ ይሁዳ ኣንበሳ ቤተይ ምስ ወነነ፣ ምስጋና ኾነ፣ ምስጋና ኾነ። ኣነ ናቱ፣ ናቱ፣ ኣነ ናቱ። ኣብ ማእከል ብዙሓት ንፈቱ። ውርደተይ ናብ ክብረት ዝቐየረ፣ ነዚ እንዴ ብኢየሱስ ተዘኪረ። ህያው፣ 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 ህያው። ምስጋና ኾነ፣ ምስጋና ኾነ። እቲ ኹሉ ኸኣሊ ንዓይ ምስ ወነነ፣ ምስጋና ኾነ፣ ምስጋና ኾነ። ናይ ይሁዳ ኣንበሳ ቤት ወነነ፣ ምስጋና ኾነ፣ ምስጋና ኾነ። እቲ ኹሉ ኸኣሊ ንዓይ ምስ ወነነ፣ ምስጋና ኾነ፣ ምስጋና ኾነ። ናይ ይሁዳ ኣንበሳ ቤተይ ምስ ወነነ፣ ምስጋና ኾነ፣ ምስጋና ኾነ። ኣነ ናቱ፣ ናቱ፣ ኣነ ናቱ። ካብ ማእከል ብዙሓት ንፈቱ። ውርደተይ ናብ ክብረት ዝቐየረ፣ እዚ እንዴ ብኢየሱስ ተዘኪረ። ህያው፣ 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 ህያው። እስከ ልጽ፣ ሃሌሉያ። ብኣኻን ብኣኻን ዝኾነለይ፣ ግደ ኣለዎ ስምካ ኣብ ህይወተይ። ካብቲ ድቕድቕ ጸልማት ኣውጺእካኒ፣ ወራሲ ክኸውን ኣብቂዕካኒ። ህያው፣ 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 ህያው። ብኣኻን ብኣኻን ዝኾነለይ፣ ግደ ኣለዎ ስምካ ኣብ ህይወተይ። ድቕድቕ ጸልማት ኣውጺእካኒ፣ ወራሲ ክኸውን ኣብቂዕካኒ። ህያው፣ ህያው፣ ህያው። ምስጋና ኾነ፣ ምስጋና ኾነ። እቲ ኹሉ ኸኣሊ ንዓይ ምስ ወነነ፣ ምስጋና ኾነ፣ ምስጋና ኾነ። ናይ ይሁዳ ኣንበሳ ቤተይ ምስ ወነነ፣ ምስጋና ኾነ፣ ምስጋና ኾነ። እቲ ኹሉ ኸኣሊ ንዓይ ምስ ወነነ፣ ምስጋና ኾነ፣ ምስጋና ኾነ። ናይ ይሁዳ ኣንበሳ ቤተይ ምስ ወነነ፣ ምስጋና ኾነ፣ ምስጋና ኾነ። እስከ ምስ ሙዚቃ፣ ሃሌሉያ፣ ሃሌሉያ። በለለይ ጌርካዮ ንመዝሙር፣ ንመዝሙር፣ መስመይ ጌርካዮ ንመዝሙር፣ ኣሆ፣ ንመዝሙር፣ ብጽእኻ ብኣይ ክትከብር፣ ብኣይ ክትከብር፣ ህያው፣ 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 ህያው። መለሊ ጌርካዮ ጎይታኻ ፈተኻ ብኣይ ክትከብር፣ ብኣይ ክትከብር። ህያው፣ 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 ህያው። ከምልኸካየ ብዘይ ቃልዓለም፣ ምንጪ ሰላመይ ኢየሱስ ከማኻስ የለን። ክዝምረልካየ ብዘይ ስክፍታ፣ ህይወት ዝሃብካኒ ንስኻ እምበር ጎይታ። ህያው፣ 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 ህያው። ከምልኸካየ ብዘይ ቃልዓለም፣ ምንጪ ሰላመይ ኢየሱስ ከማኻስ የለን። ክዝምረልካየ ብዘይ ስክፍታ፣ ህይወት ዝሃብካኒ ንስኻ እምበር ጎይታ። ህያው፣ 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 ህያው። ተነጊሩ ኣይተወድአን ስምካ ግኑን እዩ እግዚኣብሔር። ተዘሚሩ ኣይተወድአን ስምካ ግኑን እዩ እግዚኣብሔር። ተተሪኹ ኣይተወድአን ስምካ ግሩም እዩ እግዚኣብሔር። ተመለኽ፣ ተመለኽ ሎሚ፣ ተመለኽ፣ ተመለኽ ጽባሕ፣ ተመለኽ ኩሉ ግዜ፣ ተመለኽ ንዘለኣለም፣ ተመለኽ፣ ተመለኽ ሎሚ፣ ተመለኽ፣ ተመለኽ ጽባሕ፣ ተመለኽ ኩሉ ግዜ፣ ተመለኽ ንዘለኣለም። ካብቲ ዝበልናዮ ንላዕሊ ኢኻ፣ ካብቲ ዝሰማዕናዮ ንላዕሊ ኢኻ፣ ካብቲ ዝዘመርናዮ ንላዕሊ ኢኻ፣ ካብቲ ዝዘመርናዮ ንላዕሊ ኢኻ፣ ካብቲ ዝበሉና ንላዕሊ ኢኻ፣ ካብቲ ዝሰማዕናዮ ንላዕሊ ኢኻ፣ ካብቲ ዝበሉና ንላዕሊ ኢኻ፣ ካብቲ ዝዘመርናዮ ንላዕሊ ኢኻ። እግዚኣብሔር ልዕሊ ኩሉ ኢኻ፣ እግዚኣብሔር ልዕሊ ኩሉ ኢኻ፣ እግዚኣብሔር ልዕሊ ኩሉ ኢኻ፣ እግዚኣብሔር ልዕሊ ኩሉ ኢኻ፣ ልዕሊ ኩሉ፣ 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 ልዕሊ መዝሙረይ፣ ልዕሊ ቃላተይ፣ ልዕሊ ምርድአይ፣ ልዕሊ ሓሳባተይ፣ ልዕሊ መዝሙረይ፣ ልዕሊ ቃላተይ፣ ልዕሊ ምርድአይ፣ ልዕሊ ሓሳባተይ፣ ልዕሊ መዝሙረይ፣ ልዕሊ ቃላተይ፣ ልዕሊ ምርድአይ፣ ልዕሊ ሓሳባተይ፣ እግዚኣብሔር ልዕሊ ኩሉ ኢኻ፣ እግዚኣብሔር። ህያው፣ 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 ህያው። ልዕሊ መዝሙረይ፣ ልዕሊ ቃላተይ፣ ልዕሊ ምርዳኣይ፣ ልዕሊ ሓሳባተይ፣ ልዕሊ መዝሙረይ፣ ልዕሊ ቃላተይ፣ ልዕሊ ምርዳኣይ፣ ልዕሊ ሓሳባተይ፣ እግዚኣብሔር ልዕሊ ኩሉ ኢኻ፣ እግዚኣብሔር እስከ ልዕሊ ኩሉ ኢኻ። ሃሌሉያ። ልዕሊ ኩሉ ኢኻ፣ እግዚኣብሔር ልዕሊ ኩሉ ኢኻ። እስከ ድሙቕ ዕልልታን ጣቕዒትን ነዚ ጎይታ እዚ። ሃሌሉያ። ሃሌሉያ። እስከ ኣእዳውና ቀርነይ ከም ናይ ጎባይ ኣልዒልዎ፣ ብሓድሽ ዘይቲ ቀቢእዎ፣ ኣፈይ ኣብ ጸላእተይ ኣኺሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ። ዘይረገመ ኣይኮነን፣ ዘይደገመ ኣይኮነን፣ ዘይጠንቆለ ኣይኮነን፣ ዘይሰረየ ኣይኮነን፣ ኣይሰርሕን እዩ ሰራዮም ኣባይ፣ ኣጻብዕ ኣምላኽ ያዘና ምሳይ። ኣይሰርሕን እዩ ሰራዮም ኣባይ፣ ኣጻብዕ ኣምላኽ ያዘላ ምሳይ፣ ኣጻብዕ ኣምላኽ ያዘላ ምሳይ፣ ኣጻብዕ ኣምላኽ ያዘላ ምሳይ፣ ኣጻብዕ ኣምላኽ ያዘላ ምሳይ፣ ኣጻብዕ ኣምላኽ ያዘላ ምሳይ። እስከ ንመወዳእታ፣ ቀርነይ ከም ናይ ጎባይ ኣልዒልዎ፣ ብሓድሽ ዘይቲ ቀቢእዎ፣ ኣፈይ ኣብ ጸላእተይ ሃሂሉ፣ ልበይ ብእግዚኣብሔር ይሕጎስ። ኣታ ዝተሓጎሰ ሰብ እልል ይበል እስከ። እግዚኣብሔር ይሕጎስ ኣሎ፣ ልበይ ብእግዚኣብሔር ይሕጎስ ኣሎ። እስከ ንጎይታ ጣቕዒትን እልልታን ይብላ። ስም እግዚኣብሔር ብሩኽ ይኹን። ኣምላኽና ህያው እዩ። ንዕኡ ዝግባእ ክብሪ ነምጽእ። ሃሌሉያ። እግዚኣብሔር ይመስገን። እግዚኣብሔር ንዓቢ ክብሪ ጸዊዕና። ንምጉርምራምን ንምቁዛምን ዘይኮነስ ንምምስጋን ጸዊዕና። ዕድለኛታት ኢና። እዚ ዝተረድኦ ሰብ ንእግዚኣብሔር ክብሪ ይሃብ። ኢየሱስ ጎይታ እዩ። ንብኽያትን ንቁዘማን ንምጉርምራምን ኣይተጸዋዕናን፣ ንዓቢ ክብሪ ግን ተጸዊዕና። ጸውዒትናን ዕጫናን ብኡ ዓቢ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ቅዱሳት ኣእዳውና ነልዕል፣ ነታ ነፍቅራ ምድርና ኸኣ ንጸሊ። እግዚኣብሔር፣ ከምቲ ዝዘመርናዮ ኣብ ምድርና ህያው ኢኻ። ኣብታ ምድሪ እቲኣ ዘንጸላለወ ናይ ጸልማት ደመና ኩሉ ክቕንጠጥ ብስም የሱስ ንጸሊ ኣለና። ጸልማት ኩሉ ይቀንጠጥ። ኣብታ ምድሪ እቲኣ ጠልጠል ዝበለ ነገር፣ ይለዓል ካብታ ምድሪ እቲኣ። ይለዓል ካብታ ምድሪ እቲኣ። እታ ሕያወይቲ ኢድካ ግን ኣብ ምድረይን ኣብ ህዝበይን ትኹን። ኣብ ዶባት ኤርትራ፣ ኣብ ዶባት ኢትዮጵያ እግዚኣብሔር ኢድካ ትዘርጋሕ፣ ኢድካ ትዘርጋሕ። እታ ትስልጥ ኢድካ ትዘርጋሕ፣ እታ ብርትዕቲ ኢድካ ትዘርጋሕ። ንህዝብና፣ ንህዝቢ ኢትዮጵያ፣ ንምድርና ኩሉ፣ ንጎረባብትና ኩሉ ሰላም ክትበን በዚ ንግሆ እዚ ንጸሊ ኣለና። ኣታ እግዚኣብሔር ንስኻ ህያው ኢኻ። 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 ብሰላምካ ክትበጽሓና ንጽሊ፣ ብዕረፍትኻ ክትበጽሓና ንጽሊ። ኣእዳው ካብታ ምድሪ እቲኣ ይኹና፣ ሰናይነት ካብታ ምድሪ እቲኣ ይኹን፣ ሓልዮት ካብታ ምድሪ እቲኣ ይኹን። ኢድካ ነዘርግሕ፣ ኢድካ ዘርግሕ። ህዝብና ይዕረፍ፣ ህዝብና ይዕረፍ። ቃልካ ይስማዕ፣ ህዝብና ይዕረፍ። እግዚኣብሔር ከምኡ ስለ ትገብር ነመስግነካ። ክብሪ ኩሉ ነቲ ዓቢ ስምካ ንህብ። ኣሜን። እግዚኣብሔር ዓቢ እዩ። ኢየሱስ ጎይታ እዩ። ከመይ ሓዲርኩም? ከመይ ቀኒኹም? ጎይታ ይባረኽ። መዘምራን እግዚኣብሔር ይባረኽኩም። ኣእዳውኩም ዘርግሑ እባ። እግዚኣብሔር ይባረኽኩም። ከይቆጠብና ክንገብሮ ዝግብኣና ነገር ናይ በረኸት ኣእዳውና እዩ። እግዚኣብሔር ይባረኽኩም። ንበረኸት ኩኑ። ሓደሽቲ ኣጋይሽ ናብ ጵኒኤል ቤተ ክርስቲያን ዝመጸ ካብ ካልጋሪ ክኸውን ይኽእል፣ ካብ ካልእ ቦታ ኣጋይሽና ናይ ምቕባል ልማድ ኣለና። ኣጋይሽ ሓድሽ ጋሻ ናብ ጵኒኤል ዝመጸ ኣይርእን ኣለኹ። ሕራይ ሓፍተይ፣ መን ክብል ሽምኪ? ፍሬታ ካብ ቶሮንቶ፣ እንቋዕ ደሓን መጻኺ። ካልእ ጋሻ ኣለና? እሺ ሓፍተይ፣ ብድድ ኢልኪ ካብ ዘለኽዮ፣ ደሓር ክንላለየኪ መታን ክቐለልና። ሳሌም እበሃል ካብ US። ሳሌም ካብ US፣ እንቋዕ ደሓን መጻኺ። ገዝሽ ሓወይ፣ እሺ። ሰላም ኣምላኽ ምስ ኩላኹም ይኹን። ቤቴል ይበሃል ካብ ኣዲስ ኣበባ መጺአ። እግዚኣብሔር ይባርኽኪ። እንቋዕ ደሓን መጻኺ። ካልእ ጋሻ እንድሕር ኣልዩና? ሰለስተ ጋይሽ። ካልእ ኩላትና ደቂ ገዛ ኢና። እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። ደጊምና ንሰለስቲኦም እንቋዕ ብደሓን መጻኹም ዌልካም ክንብሎም ኢና። ኢየሱስ ጎይታ እዩ። ፓስተር ናሆም ምስ በዓልቲ ቤቱ ፍቄ ካብ ኤድመንተን ኣብ ማእከልና ኣለዉ። እንቋዕ ደሓን መጻኹም። እግዚኣብሔር ዝተባረኸ ይኹን። ሰሙናዊ መደባትና ከምቲ ዘለዎ እዩ። ክነግር ክፍትን እየ። ሶሉስ ካብ 5:30 ስጋብ 6:30 ብዙም ዝካየድ ናይ ጸሎት ፕሮግራም ኣሎ። ስለዚ ኣብኡ ክትሳተፉ ቤተ ክርስቲያን ትዕድም። ከምኡውን ዓርቢ ዓርቢ ንኩልኽን ደቂ ኣንስትዮ ካብ ሰዓት 5 ስጋብ ሰዓት 6 ዝኸውን ናይ ጸሎት እዋናት ኣሎ። ኣብቲ ቦታ እቲ ክትኣትዋ ክፍሊ ደቂ ኣንስትዮ ይሕብራ። ክብሪ ንኣምላኽና ይኹን። እዚ ወርሓት እዚ ወርሒ ናይ ምንታይ እዩ? ስፕሪንግ ወርሓት እዩ። ስለዚ ረቡዕ ረቡዕ ኣብዚ ቦታ እዚ ሰዓት 6 ዝግበር ናይ ወንጌል ኣገልግሎት ኣለና። ስለዚ ንኩላትና ዘካተተ ኣገልግሎት እዩ። ረቡዕ ረቡዕ ናብዚ ቦታ እዚ ንኽትመጹ፣ ወጺኹም ከኣ ንኽትምስክሩ እቲ ደገ ክፉት እዩ እሞ፣ ረቡዕ ረቡዕ ናይ ወንጌል ኣገልግሎት ኣለና። እቲ ዝዓበየ ኣተኩሮና ናይዚ ቤተ ክርስቲያን እዚ ነፍሳት ምንዳይ እሞ፣ ጆይን ክትገብሩ ደጊምና ንሕብር። ክብሪ ንኣምላኽ ይኹን። ዓርቢ ዓርቢ ናይ ደቅና ዕድሚኦም ካብ 13 ዓመት ንላዕሊ ንዝኾኑ ደቅና ኣብዚ ቦታ እዚ ሰዓት 6:30 ብእንግሊዝኛ ዝወሃብ ፕሮግራም ኣሎ እዩ። ስለዚ ኩላትና ወለዲ ደቅና ኣስኒቕና ኣዕጢቕና፣ ከምቲ ፓስተር በረኸት ዝበሎ ዝሓለፈ እዋናት፣ ጽቡቕ ድቃሶም ጽቡቕ ነገሮም ተኸታቲልና ናብ ቤት እግዚኣብሔር ነሰንዮም። ሪዋርዱ ክንሪኦ ኢና። ኣምላኽ ይባረኽኩም። ወለዲ ዋጋ ክትከፍሉ ነዚ ኸኣ ነተባብዕ። 6:30 ኣብዚ ቦታ እዚ ንኹሎም ዕድሚኦም ካብ 13 ዓመት ንዝኾኑ ብእንግሊዝኛ ፕሮግራም ኣሎ እዩ። ክብሪ ንኣምላኽ ይኹን። ቀዳም ቀዳም እውን ካብ ሰዓት 5 ስጋብ ሰዓት 8 ናይ ቃል ኣምላኽን ናይ ጸሎት ግዜን ኣለና። ጥዑም ግዜ እዩ፣ ዘይርከብ እዋን ዋጋ ዓዲግና ተቐዳዲምና ንምጻእ ናብዚ ቦታ እዚ። ንኣምላኽ ክብሪ ንሃብ። ስለ ቤተ ክርስቲያንና፣ ስለ ሃገርና፣ ስለ ገዛእ ርእስና፣ ስለ ኣብ ማእከልና ዘሎ ኩሉ ነገራት እንዳጸለና ነሕልፈሉ እዋናት እዩ። ግሩም ግዜ እዩ እግዚኣብሔር ዝሃበና። ቀዳም ክትመጹ ነተባብዕ። እግዚኣብሔር ዝተባረኸ ይኹን። ሰንበት ከምዚ እዋናት ኣለና፣ 9፣ እንደገና እውን 11:30። ሓንቲ ዝረሳዕኳ ኣላትኒ፣ 2:30 ቀዳም ቀዳም ንኹሎም መንእሰያት ዝገብርዎ ኣብዚ ቦታ እዚ፣ እታ ሰንበት ሰንበት ናይ ምሸት ዝገብርዋ ዝነበሩ 2:30 ቀዳም እያ። መንእሰያት ኣብኡ ክትርከቡ ደጊምና ንሕብር። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ሰለስተ መተንባህታታት ኣለዋኒ። ሎሚ ምሸት ካብ ሰዓት 6 ጀሚሩ ኢምፓወርመንት ወይ ከዓኒ ምዕጣቕ ብዝብል ናይ ቢዝነስ ሰባት ኣብ ማእከልና ክህልዉ እዮም። ሰዓት 6 ኣብዚ ቦታ እዚ ንኹልኻትኩም ኣብዚ ቦታ እዚ ክትርከቡ ሓደራ ንብል። ዶክተር ግርማ ኣሎ፣ ከምኡውን ሓውና ኮኮብ ኣሎ፣ ከምኡውን ቢንያም ቀለታ ዝበሃል ሓውና ኣሎ። ሰለስቲኦም ክመጹ እዮም። ጽቡቕ ኣስተምህሮ ብነጻ እዩ፣ ብነጻ እዩ። መጺና ንካፈል። ካብኡ ኸዓ ብዙሕ ምኽርታት፣ ብዙሕ ጥበባት ክንረክብ ኢና እሞ ሰዓት 6 ሎሚ ኣብዚ ቦታ እዚ ክንርከብ ደጊመ ይሕብር። ክብሪ ንኣምላኽና ይኹን። ዝመጽእ ዘሎ ኣፕሪል 20 6 PM ወርሽፕ ናይት ኣለና። ከምቲ ቅድሚ ሕጂ ዘፋለጥናዮ ናይ ወርሽፕ ናይት ኣለና። ስለዚ መጺና ኸዓ ንዘምር። እዛ ዝዘመርናያ ግዜ ሕጂ ሓጻር እያ ምሽ? ሽዑ ግን ናይ ኣምልኾ ግዜ እዩ። ስለዚ መጺና ንኣምላኽና ክብሪ ንሃብ። ሰንበት ሰዓት 6 ኣብዚ ቦታ እዚ ክንራኸብ ኢና። ክብሪ ንኣምላኽና ይኹን። ዕለት 19፣ ዕለት 20 ወንጌላዊ ሳምሶን ካብ ዓዲ እንግሊዝ ኣብ ማእከልና ክመጽእ እዩ። ስለዚ ንሱ እዩ ዘገልግለና በተን ክልተ መዓልቲ። ቀዳም ካብ ሰዓት 5 ጀሚሩ ኣብዚ ቦታ እዚ ብሓውና ሳምሶም ዝግበር ኣገልግሎት ክህሉ እዩ። ንኹልኻትኩም እዛ ነገር እዚኣ ከተባብዕ ይደሊ። ሓውና ወንጌላዊ ሳምሶም ወንጌላዊ ነዚ ኣገልግሎት ዝተወፈየ ሰብ እዩ። ስለዚ ሰባት እንዳዓደምና ንምጻእ፣ ንመስክር፣ ሓደሽቲ ናብ ጎይታ ዘይመጹ ሒዝና ክንመጽእ ቤተ ክርስቲያን ተተባብዕ። ስለዚ ቀዳምን ሰንበትን ከገልግለና እዩ። በዚ ኸዓ ሰባት እንዳዓደምና ንምጻእ። እግዚኣብሔር ይባርኽኩም። እታ ሳልሰይቲ ዘላትኒ ዕለት 20 ናይ ኣገልገልቲ ናይ ትሬኒንግ እዋን እዩ። እሺ፣ እሺ ኢለ ኣለኹ። ኣፕሪል 26 ትሬኒንግ ግዜ እዩ፣ ቀዳም እዩ። ካብ ከተማ ወፂና፣ ኩሉ ግዜ ዓመት ዓመት እንገብሮ፣ ኣብ ዓመት ክልተ ግዜ እንገብሮ እዋናት እዩ። ስለዚ ነገልገልቲ ናይዚ ቤተ ክርስቲያን ኩልኻትኩም ከይትተርፉ፣ መንእሰያትኩም፣ ዓበይትኹም ኣብዚ ቦታ እዚ ንተገልግሉ፣ ከገልግል እየ ንትብሉ እውን ክትምዝገቡ ኣብቲ ሊንክ ወፂልና ኣሎ። ከምኡውን ብድሕሪት ከይድና ክንምዝገብ እቲ ዕድል ተዋሂብና ኣሎ። ኣብ ማእከልና ዝመፅእ ዶክተር በድሉ ይርጋ እዩ ዝበሃል። ኣብ ዳላስ ቴክሳስ ዘላ ማሕበር ኣምላኽ እዩ ዝመርሕ፣ ወይ ከዓ ኢትዮጵያን ቸርች እዩ ዝመርሕ። ብሉፅ ዝኾነ ነገር ዘለዎ ፓስተር እዩ። መፂና ግዜ ዓዲግና ኣብቲ ቦታ እቲ ንካፈል። ስለዚ ምዝገባ ክትምዝገቡ እዛ ዘላትኩም እዋን፣ እዛ ሰሙን እዚኣ ናይ ምዝገባ እዋን እያ። ብኡ መጠን ኣውቶቡስ ነዳሉ፣ ብኡ መጠን ቦታ ንሕዝ፣ ብኡ መጠን ምግቢ ነዳሉ። ነዚ ኩሉ ካባኻትኩም እንጽበዮ ሓንትን ሓንትን እያ፣ ምምዝጋብ። ፕሊስ በዚኣ ሪስፐክት ንገባበር፣ በዚኣ ፍቕርኹም ግለጹ፣ ኣቐዲምኩም ተመዝገቡ። እዚ ወድሓንኩም ይበሃል እዩ ምሽ? እዚ ወድሓንኩም። ካልእ ዝተረፈኒ ነገር የለን። ዋና ነገርና መባእናን ዕሽርናን ከኣ ክንህብ ኢና። ከምቲ ዝዘለልናዮ፣ ከምቲ ዘምለኽናዮ፣ ሕጂ ከኣ ንእግዚኣብሔር እንህበሉ ጥዑም ግዜ እዩ። እግዚኣብሔር ዝተባረኸ ይኹን። ኣገልጋሊት ኤዱ ክትጽልየልና እያ። ምስኣ ኮይንና ከኣ ንኣምላኽ ክንባርኽ ኢና። እሺ፣ ንጸሊ። የሱስ ጎይታ እዩ። ቃል ኣምላኽ እንታይ ይብል? ናብ ቤት እግዚኣብሔር ንኸይድ ምስ በሉንስ ተሓጎስኩ ይብል። ሓጎስ ክኾነልና ብሽም የሱስ ጸሊ ኣለኹ። ብጌታ በኢየሱስ ክርስቶስ ስም ሓንቲ ቃል ከንብብ እየ። ኣብ መዝሙር ዳዊት 118:15፣ ኣብ ድኳን ጻድቃናት ድምፂ እልልታ ምድሪ ኣሎ። የማነይቲ ኢድ እግዚኣብሔር ሓይሊ ትገብር። ኢድ እግዚኣብሔር ኣብዚ ቦታ ኣላ። እግዚኣብሔር ሰናይ እዩ፣ ሰናይ ድማ ይገብረና ኣሎ። ዓቢ ኣምላኽ ነመስግነካ ኣለና። ቅዱስን ህያውን ዝኾንካ ኣምላኽና ብሽም የሱስ ናዝራዊ ነመስግነካ ኣለና። ከማኻ ዝበለ ኣምላኽ የለን እሞ ተመስገን። ኦ እግዚኣብሔር ንስኻ ዓቢ ኢኻ። ሰማይ ዝፋንካ፣ ምድሪ መርገፂ እግርኻ፣ ብዕቤትካ ዝተፈራህካ ኣምላኽ ንስኻ በይንኻ ኢኻ እሞ ተመስገን። ነምልኸካን ንውድሰካን ኣለና እሞ ተባረኽ ንብል ኣለና። ጎይታየን ኣምላኸይን ሕጂ ድማ በቲ ዝሃብካና በረኸት ብዕፅፊ ክትባረኸና ካብ ልብና ፈቲና እግዚኣብሔር ክንባረኽ ስለ ዝደለኻ ብሽም የሱስ ይብል ኣለኹ። በጌታ በኢየሱስ ክርስቶስ ስም ናትካ መውዓሊ ንቤትካ ክኸውን ብሽም የሱስ ኢድ ብዙሓት ትዘርጋሕ እብል ኣለኹ። ኣምላኸይ ስለ ትገብሮ ስለ ትባረኸና ከዓ ነመስግነካ ኣለና። ተረፈ ግዜና ናይ ቃል ይኹን እግዚኣብሔር፣ ከምቲ ዝወፀናዮ ከይንወፅእ ብሽም የሱስ ጽሊ ኣለኹ። ከምቲ ልቢ ሊድያ ዝኸፈትካ ልቢ ነፍሲ ወከፍ ምእመን ክትከፍት ብሽም የሱስ ጽሊ ኣለኹ። ብቓልካ ሓይሊ ክንረክብ፣ ብቓልካ ምንጋፍ ክንረክብ፣ ብቓልካ ኩሉ ነገር ኣሎ እሞ ጎይታ፣ እታ ቃልካ ከዓ ኣይትሕፍረናን እያ እሞ ተመስገን። በኢየሱስ ክርስቶስ ስም ኣሜን። ብል እሞ ኣብ ካልእ ጉዳይ ክኣቱ እየ። ኣብ እታ ትሬኒንግ መዓልትና ዕለት 26 ዕድሚኦም ካብ 13 ዓመት ንዘለውና ደቅና ኣብቲ ቦታ እቲ ቦታ ተዳልዩሎም ስለ ዘሎ ደቅና ሒዝና ክንመጽእ ፍቓድ ኣሎ። ከምቲ ዓንተዎ ዝበልክዎ ግን ክንምዝገብ ግቡእና እዩ። ዕድሚኦም ካብ 13 ዓመት ንዝኾኑ ደቅና ሒዝናዮም ክንመጽእ ንዕኦም ከዓ ዝተዳለወ ነገር ኣሎ እሞ ክብሪ ንኣምላኽ ይኹን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሎሚ ገለ ነገር ኣሎ መስለኒ ኣብ ማእከልና ጽዕድው ጽዕድው ዝበለ ነገር ኣሎ። ክብሪ ንኣምላኽ ይኹን። ኣሜን። ኣብዚ ቦታ እዚ ፓስተር ቢኒ ኣሎ። ጣቕዒት ብዘይ ዕልልታ ጽቡቕ ኣይኮነን እሞ፣ ጽቡቕ ጌርና ንዕልሎ ፓስተረይ። ኣሜን። ብስራት ኣለኒ። እንታይ ይበሃል? ተበሰር ድዩ ዝበሃል? ብስራትካ ይጥዓም። ብስራት ኣለኒ። እቶም ዓዲ ንዛረብ እባ። እስኪ ንዛረብ እባ። ብስራትካ ይጥዓም። እግዚኣብሔር ይመስገን። ኣብ ማእከልና ዝሕጸዩ መንእሰያት ኣለዉ። ክብሪ ንኣምላኽ ይኹን። እሰይ፣ ኳዕ እዚ ድምፂ ተሰምዐ ማእከልና። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ኣብ ዝሓለፈ ዓመት ሓፍቱ ተመሪዓ ነይራ። ቀኒዩ ይመስለኒ ኣይደንጎየን። ብድድ በል ካብ ቦታኻ፣ ሕጂ ሽምካ ፈሊጥናካ ኣለና። ቢንያም ወልዳይ። ሓፍትና? ከፋልጥ ኢለ ነይረ እሞ ቴክኖሎጂ ቨሪ ፋስት። እግዚኣብሔር ይባረኽ። ኢየሱስ ጎይታ እዩ። ሓውና ቢኒ ኣብ ማእከልና ብካሜራ ዘገልግል ሓዊ እዩ። ከመይ ገይሩ ከም ዝረኸባ ነዛ ሓፍትና ኣዝዩ ዝገርም ነገር። ኣገልግሎትካን ካሜራኻን ተጠቒሙትካ እግዚኣብሔር ይባረኽካ። ሕፂቲ ቢኒ ሓፍትና ሊያ የማነ ኣብዚ ክትመፂ ዕድም። እንኳዕ እዚ ድምፂ እዚ ስማዓና። እስከ ዕልልታ ጥራሕ፣ ዕልልታ ጥራሕ። እግዚኣብሔር ሰናይ እዩ። መራሕቲ ቤተ ክርስቲያን ናብዚ ክመፁ እዮም፣ ክንፅልየሎም ኢና። እግዚኣብሔር ዝተባረኸ ይኹን። ምስ ፓስተር ሙሴ ኮይንና ንፅሊ ኢና። ኣሜን። ኩላትና ኢዳውና ንዘርግህ እሞ ንባርኮም። እግዚኣብሔር ይባረኽ። ሃሌሉያ። ቅዱስ ኣቦ፣ ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ዝምህረትካ እሞ ስምካ ይባረኽ። ድምፂ መርዓውን ድምፂ መርዓትን ክንሰምዕ እግዚኣብሔር ኣቦ ስለ ዝገበርካ ክብሪ ንህበካ ኣሎና። ስለ ሓውና ቢኒ፣ ስለ ሓፍትና ሊያ እግዚኣብሔር ነመስግነካ ኣሎና። ስኻ ረዲእኻ ደጊፍካ እግዚኣብሔር ኣቦዬ በኢየሱስ ክርስቶስ ስም ሞገስ እግዚኣብሔር ኣቦዬ ሂብካ ድማ እግዚኣብሔር እዚ ስለ ዝገበርካ ነመስግነካ ኣሎና። ክሳዕ መዓልቲ ኪዳኖም እግዚኣብሔር ኣቦዬ ንስኻ ብቅድስና ብንጽህና እግዚኣብሔር ክትህልዎም በኢየሱስ ክርስቶስ ስም ንጽልየሎም ኣለና። ጎይታ እታ ዝጅምርዋ ድማ ቤት እግዚኣብሔር ኣቦዬ ንስኻ ዋናኣ ክትከውን እግዚኣብሔር ኣቦዬ ኣብ ቃልካ ኣባኻ ዝተሰረተ እግዚኣብሔር ኣቦዬ በኢየሱስ ክርስቶስ ስም እስኻ ትኸብረሉ እግዚኣብሔር ኣቦዬ ክኾነሎም መታን ንጽሊ ኣሎና። ዘድልዮም ዘበለ ኩሉ ምስትውዓል፣ ጥበብ፣ ፍልጠት ክትቦም ብነገር ኩሉ እናደገፍካ እናረዳእኻ እግዚኣብሔር ክሳዕ ፍጻሜ ንስኻ በኢየሱስ ክርስቶስ ስም ኣብ ጎኖም ክትከውን ንጽሊ ኣሎና። ሎሚ ብስምካ ካብ ቤትካ በኢየሱስ ስም ንባርኾም ኣለና። ብሽም ኢየሱስ ክርስቶስ ይባረኹ። ኣሜን። እዚ ዝገበረ እግዚኣብሔር እዩ። ክብሪ ንኣምላኽና ይኹን። ክብሪ ንዕኡ ይኹን። ሕጂ እቲ ሃረር እንብሎ እንጽበዮ ቃል እግዚኣብሔር እንሰምዓሉ እዋን እዩ። እግዚኣብሔር ንህዝቡ ቃል ይህብ ተባሂሉ ተጻሒፉልና ኣሎ። ኣብ ማእከልና ኣገልጋሊ ፓስተር ቢኒ ኣሎ። ስለዚ ሎሚ ቃል ዘካፍለና ፓስተር ቢኒ እዩ። ዌልካም ፓስተር ቢኒ፣ ንዓኻን ንመንፈስ ቅዱስን እዚ ቦታ ሓድግ። ሰላም ንዓኹም፣ ሰላም ንቤትኩም፣ ሰላም ንዘለኩም ዘበለ ኩሉ። ዋይ፣ ብሓቂ ኣባኹም ዘሎ ግርማስ ከፍርሓካ። ኣነ ከማኹም መንፈስ ቅዱስ ሒዘ ኮይነ እምበር ብሓቂ ኣይከኣልን እዩ። እግዚኣብሔር ይመስገን። ኣባና ዘሎ ግርማ ረዚን ግርማ እዩ። ከቢድ ዝገብር፣ ሃሌሉያ፣ እግዚኣብሔር ይመስገን። እስከ ደስ ይበልኩም። እስከ በዚ ሎመዓልቲ ዝኾነ ድማ እስከ ደጊመ እስከ እልልታ እስከ ክሰምዕ ኣሕዋተይ። እግዚኣብሔር ይመስገን። እስከ እንተተኻኢሉስ ደቂ ኣንስትዮ ኣሕዋተይ ሓንሳብ ስቕ እስከ በላ። ድምፂ እልልታ ናይ ደቂ ተባዕትዮ ጥራይ ክሰምዕ። ምኽንያቱ ንሕና ወፂና ኢና፣ ህይወት ኢና ተቐቢልና። ኢየሱስ ከቢሩ ኢኻ ትሰምዕ ዘለኻ። ኢየሱስ ከቢሩ ተስፋ ኣቦ ተቐቢሉ ናይ እልልታ መንፈስ ኣብ ነፍሲ ወከፍና፣ ናይ ሰላም መንፈስ፣ ናይ ሓጎስ መንፈስ ኣብ ነፍሲ ወከፍና ተቐሚጡ እዩ። ሕጂ እንድሕር ደኣ ተሓጒስካ፣ የሱስ ከቢሩ እንድሕር ደኣ ሰሚዕካ፣ ሎሚ እልልታ ክሰምዕ። ደቂ ተባዕትዮ ጥራይ። እዛ ማይክሮፎን ግን ቁሩብ እልይ ተይልካስ ከም ገለ እያ ዘላ እሞ፣ ተተኻኢሉ ኤሌክትሮኒክስ ተልይኩም ገለ ቅይር ኣብሉለይ። ምኽንያቱ ወላ ከምዚ ኢለስ ከስምዕ ኣለኒ። እግዚኣብሔር ይመስገን። ሰሌ ሓወይ ጥራይ ፈሊጥኒ ማለት እዩ፣ ናይ ዕልልታ መንፈስ ከም ዝኣተወኒ። እግዚኣብሔር ይባረኽ። ኣታ ኣትይኒ ንዓይ። ኣታ ይእተኻ ንዓኻ። ናይ ሓጎስ መንፈስ፣ ናይ ሰላም መንፈስ። እቶም ደቂ መዛሙርቲ ድማ፣ ሃሌሉያ፣ ሓጎስን መንፈስ ቅዱስን መልኦ ኢሉ። ሽዑ እልልታ ኮነ። ሓፍተይ ኤዱ እንታይ ኢላ ዓንቶይ ክጽሊ ከላ ቃል ኣምላኽ ኣንቢባ? ኣብ ድንኳን ቅዱሳን ድምፂ እልልታ ኣሎ። ቅዱሳን ብኽብሪ ተሓጎሱ፣ ኣብ መደቀሲኦም ድማ እልል ይበሉ። ኣንታ ትዕልሉ ዶ? ኣንታ ዕልልታ እስከ ዝተለወጠ ህይወት ዘለዎ ሰብ እዚ ኣትይዎ እዩ። ምኽንያቱ ናይ ቀደም ህይወት ዝነበርናዮ ኣብቲ ኣረጊት ማንነትና ዕልልታ ነዴታትና ጥራይ ነይሩ። ዕልልታ ነዴታትና ጥራይ ተሓዚኡ ነይሩ። ሎሚ ግን ንዓይ እንኮሎ እዩ። የእተኹም። እግዚኣብሔር ይመስገን። ኣረ ንኽብሪ ኣምላኽ ካብ ዘለናዮ ሓፊ ከምቲ ልሙድ ቃል ኣምላኽ ከነንብብ ኢና። ግብሪ ሃዋርያት ምዕራፍ 2 ጥቕሲ 30 ከነንብብ ብሓባር ኮይና። ካብ 32 ከነንብብ እስከ እምበኣረይ። ኣምላኽ ነዚ የሱስ እዚ ኣተንሲእዎ፣ በዚ ንሕና ኩላትና ምስክር ኢና። ኮላ ኣነ ምስክር እየ። ሕጂ ድማ ናብ የማን ኣምላኽ ልዕል ምስ በለ፣ ተስፋ መንፈስ ቅዱስ ከኣ ካብ ኣቦ ምስ ተቐበለ፣ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ ኢሉ። እግዚኣብሔር ይመስገን። ኮፍ በሉ። እግዚኣብሔር ይባርኽኩም። ሃሌሉያ። ብለና መንፈስ ቅዱስ ሃንደበት ተመጺኡ ሲ ጃኬት ካብ ሽዑ ምድርባይ፣ ሕጂ ኮለና ክንድርቢ። እግዚኣብሔር ይመስገን። ሃሌሉያ። የሱስ ጎይታ። ምክንያቱ ናይ መዓልቲ መንፈስ ቅዱስ ሎም መዓልቲ ብዛዕባ መንፈስ ቅዱስ ኢና ንምሃር። መንፈስ ቅዱስ ሓደ ሓደ ግዜ ገለ ነገር ይገብረካ እዩ ማለት እዩ። ክብሪ ንኣምላኽ ይኹን። ነዚ ተዳለወ ሰብ እስከ ኢድ የርእየኒ። እግዚኣብሔር ይመስገን። ንመንፈስ ቅዱስ ከም ድላይ ገይሩ ከኣትዎ እስከ ጻበይ። ሃሌሉያ። እግዚኣብሔር ኣምላኸይ የመስግነካ ኣለኹ። ኣቦ ሎም መዓልቲ ብኽብሪ ክትመጻና ንጸሊ ኣለና። ብሽም ኢየሱስ ክርስቶስ ወኣምላኽ ሎሚ ከምቲ ንሃዋርያት ዝተገልጸ ዝፈሰሰ መንፈስ ኣብ ነፍሲ ወከፍና ክቕመጥ እሞ እግዚኣብሔር ከምቲ ዝደልዮ ሰብ ድማ እግዚኣብሔር ሃሌሉያ ተቐቢሉ ክኸይድ ጎይታ ብሽም የሱስ ንጸሊ ኣለና። ወኣምላኸይ ሎሚ ንህዝብኻ ተቐቦ። ወኣምላኽ ንጽምኣቱ ከተርውዮ ይጸሊ ኣለኹ። ንጽምኣቱ እግዚኣብሔር ከተዕግቦ ይጸሊ ኣለኹ። በኢየሱስ ስም ንዓይ ንባርያኻ ድማ ብመንፈስካ ክትድግፈኒ እግዚኣብሔር ኣቦ ብኩሉ ዓቢ ኣምላኽ ኢኻ እሞ ክብሪ ሂበካ ብኢየሱስ ስም ኣሜን። እግዚኣብሔር ይባርኩም። ዋላ ግን ብሃይበረትን ኣላ እዚኣ ካባይ ድዩ ዋላ እንታይ እዩ? ንዒ እስማዕ ኣሎ። ኦኬ፣ እግዚኣብሔር ይመስገን እምበር። ሕራይ። ካብዚ ዘንበብናዮ ቃል ኣምላኽ እምበኣረይ ብዛዕባ ዝፈሰሰ መንፈስ ካበይ ዝተላዕለ እዩ? ከምቲ ኣቐዲመ ዝበልኩም ኢየሱስ ከቢሩ። ኢየሱስ ከቢሩ እስከ በሎ ምስኻ ዘሎ ሓወይ። ሎሚ እውን በቃ ኢየሱስ ከቢሩ እዩ። ምድሓንና ኣብ ጸጽባሕ ስለ ዝኾነ ኣሕዋተይ፣ ሎሚ ኢየሱስ ክርስቶስ ናይ ትንሳኤ መንፈስ ኣባና ኣቐሚጡ ተንሲኡ እዩ። እግዚኣብሔር ይመስገን። ኢየሱስ ተንሲኡ። ኢየሱስ ተንሲኡ፣ መንፈስ ቅዱስ ከዓ ምስክር ኮይኑ ኣባይን ኹም ተቐሚጡ ኣሎ። መንፈስ ቅዱስ ምስክር እዩ። ኢየሱስ ከቢሩ። ምኽንያቱ ኢየሱስ ኣቐዲሙ ዋላ ኣብ ምዕራፍ 7 ወንጌል ዮሃንስ ዝጸምአ እንተሎ ናባይ ይምጻእ፣ ካብ ከብዱ ድማ ርባታት ማይ ህይወት ክውሕዝ እዩ ኢሉ ምስ ተዛረበ፣ ኢየሱስ ኣይከበረን ስለ ዝነበረ ሲ ስለቲ ዳሕራይ ዝፈስስ መንፈስ እዩ ተዛረበ ኢሉ ኣብቲ ቃል ክዛረብ ከሎ፣ ሓደ መዓልቲ ግን ሽዑ እንታይ ኮይኑ? ከቢሩ። መንፈስ ቅዱስ ከዓ ምስክር ኮይኑ መጺኡ። ኢየሱስ ከቢሩ ኢሉ። እግዚኣብሔር ይመስገን። ኣንታ ኢየሱስ ከቢሩ እዩ። ኢየሱስ ከቢሩ እዩ። ኢየሱስ ኣብዛ ምድሪ ክመጽእ ከሎ እንታይ ድዩ ክገብር መጺኡ? ወዲ ሰብ ንጥፉእ ክደልን ክረክብን ከድሕን እዩ መጺኡ ኢሉ። ኣምላኽ ይመስገን። ኣብዛ ምድሪ ከዓ መጺኡ ንዓይን ንዓኹምን ረኺብና። ብሞቱ ስዒሩ ከዓ እግዚኣብሔር ይመስገን። ሃሌሉያ። ኣብ የማን ኣቦ ተቐሚጡ ሎሚ ኣብ ክንዳይን ኣብ ክንዳኻን የማልድ ኣሎ። እግዚኣብሔር ይመስገን። ሃሌሉያ። ኢየሱስ ንሞት ስዒሩ፣ ሞት ኣጽኒዑ ክሕዞ ዘይከኣለ ኢየሱስ ንዓይን ንዓኻን ኣድሒኑ፣ ህይወት ሂቡ፣ ጽቡቕ ፍረ ክንፈሪ ድማ ብሩኽ መንፈስ ናባይን ናባኻን ልኢኹ። ፍሬና ካበይ እዩ ኣሕዋተይ? ፍሬና እዚ ንፈርዮ ዘለና ህይወት ካበይ እዩ? ካብቲ ዝፈሰሰ መንፈስ ዝተላዕለ። እግዚኣብሔር ይኽበር። እግዚኣብሔር ይመስገን። ኣታ ኣሜን እባ፣ ኣታ ኣሜን እባ። እዚ እውን ስፒሪት እዩ። ኣሜን እውን መንፈስ ክኣትወካ ኣለዎ። ሓደ ሓደ ግዜ ይገርመኒ እዩ። ሻሎ፣ ዝግርም ነገር ወላ ቃል ኣምላኽ ክትዛረብ ከለኻስ ኣሜን ክውሕድ ከሎስ፣ እዚ ኸማን መንፈስ ቅዱስ ኣባይ ኣሎ ኮይኑ እምበረ፣ ትም ኢልኩም ክትርእዩኒ ከለኹም፣ ዋ፣ የፍርሓካ እዩ። እንታይ እያ ኮይኖም፣ ገለ ዝኾን ተዛሪበ ኮይኑ ኢኻ ትብል። ገለ ዝኾን ተጋግየ ኮይኑ ኢኻ ትብል። ምኽንያቱ ኣሜን ዘብል ይዛረብ ኣለኹ። ኢየሱስ ክርስቶስ ስዒር እዩ። ኢየሱስ ክርስቶስ ጎይታ ጎይቶት እዩ። ኢየሱስ ክርስቶስ ኣምላኽ ኣማልኽቲ እዩ። ንጉስ ነገስታት፣ ጎይታ ጎይቶት ዝብል ድማ ኣብ ምሕኹልቱ ተጻሕፎ ዝብል ኣብ ራእይ ዮሃንስ ተጻሒፉ ኣሎ። ኣምላኽ ይመስገን። ስለዚ እዚ ኢየሱስ ዝኸ ሓወይ፣ መንፈስ ቅዱስ ከዓ ምስክር እዩ። መንፈስ ቅዱስ ከዓ ምስክር እዩ ይብለካ ኣለኹ። ኢየሱስ ክርስቶስ ጎይታ እዩ። ሎሚ ወላ ኣሜን ጥራይ ክምህረኩም እየ። ወላ ኣሜን ጥራይ ክኣትወኩም ክምህር እየ ሎም መዓልቲ። ኣሜንን እልልታን ሎም መዓልቲ ተኣትይኩም፣ በቃ ስብከተይ ወዲአ ኣለኹ፣ ምሽነይ ወዲአ ኣለኹ በቃ። ሓቂ፣ ሓቂ ኣሕዋተይ፣ ምሽ ኣሎ? እዋ። ኣሜን ዘብል፣ ወላ ሰበኽቲ በዓል ፓስተር ክሰብኩ ከሎ ሳምተን ክሰምዕ ከለኹስ፣ እዋ፣ ኣንታ ሓደ ሓደ በይነይ ድየ ዘለኹ እኮ እየ ዝብል። ኢየሱስ ክርስቶስ ጎይታ ጎይቶት እዩ። ኢየሱስ ስዒር እዩ። መንፈስ ቅዱስ ምስክር እዩ። ንሱ ኣባይን ኣባኻን መንፈስ ኣፍሲሱ። እግዚኣብሔር ይመስገን። ስለዚ እምበኣረይ እዚ ዝፈሰሰ መንፈስ ኣብዚ ምዕራፍ 2 ጥራይ ስቕ ኣይበለን። ነቶም ሃዋርያት ኣደንቕ ኣቢሉ፣ ነቶም ኣህዛብ ኣደንቕ ኣቢሉ፣ ጽንጽዋይ ኮይንዎም፣ ሕቶ መልሲ ስኢኖምሉ። ደሓር ግን መንፈስ ቅዱስ መሊእዎ ጴጥሮስ ብምሉኡ ዘርዚሩ ምስ መለሰ፣ ውርድ ምስ በለ ሽዑ ኣብዛ ጥቕሲ 32፣ ነዚ ንስኻትኩም ትርእይዎ ዘለኹም የሱስ ክርስቶስ ልዕል ምስ በለ፣ ተስፋ ኣቦ ነቲ ትጽበይዎ ዘለኹም ኣቐዲሙ ሓይሊ ክሳብ ትቕበሉ፣ ተስፋ ኣቦ ክሳብ ትቕበሉ ካብ የሩሳሌም ኣይትውፁ ዝተባህለ ፈሲሱ ትርእይዎ ዘለኹም ንሱ እዩ። ንሱ እዩ ኣፍሲስዎ ኢሉ። ስለዚ የሱስ ዘፍሰሶ መንፈስ ብኡ ኢና ንመላለስ ዘለና። ብኡ ኢኻ ትፈሪ ዘለኻ ሓወይ። ኣሜን ዶ ክሰምዕ? ኣሜን ዶ ክሰምዕ? እሱ ኣባና ፍረ ክንፈሪ ዝገብር መንፈስ እዩ። ኣምላኽ ይመስገን። ፍረ መንፈስ ተባሂሎም ኣለዉ ኣብ ምዕራፍ 5 ገላትያ። እዞም ኩሎም ሰላም፣ ዕርቂ፣ ትዕግስቲ፣ ይኣኽለኒ ምባል ገለ ዝበሃሉ ኩላቶም እዚኦም ገርመኩም ካብ ገዛ ርእስና ኣይኮኑን። ኣነ ርእሰይ ክሪኣ ከለኹ ካብ ገዛ ርእሰይ ጽቡቕ ዝበሃል የብለይን። ካብ ገዛ ርእሰይ ክጻናዕ ኣይክእልን እየ። ካብ ገዛ ርእሰይ ክብርታዕ ኣይክእልን እየ። እዚ መንፈስ ኣባይ ኣባኹምን ስለ ዘሎ ግን በቃ ይኸውን። ኣነ ታሪኸይ ይፈልጥ እየ። ኣነ ህይወተይ ይፈልጣ ነይረ እየ። በቃ የሱስ ጎይታ እዩ። የሱስ ጎይታ እዩ። ኣታ ታሪኽና ዝለወጠ መንፈስ እዩ። ኣታ ታሪኽና ዝለወጠ መንፈስ ኣሎ። ሃሌሉያ። ማእከልና ጥዑም ክንዛረብ ዝገብር መንፈስ ኣሎ ማእከልና። ኣነ ሓቂ ምሽ ኣሎ ከምዚ ኣብቲ ህይወት ዝነበርኩ ከለኹ ዝሓስቦ ከለኹ ከምዚ ብጭርቃን ሰብ ከብኪ ይደሊ ነይረ። ሰብ ክበክስ ባህ ይብለኒ ነይሩ። ሰብ ከብክስ ደስ ይብለኒ ነይሩ። ሎሚ ግን እንኳይ ዶ ከምኡ ክበኪ ወይ ገለሲ ከመይ ገይሩ እዩ ሰብ ዝፃናዕ? ከመይ ገይሩ እዩ በቃ እዚ ኣብ ውሽጢ ዘሎ ሓጎስ፣ ኣብ ውሽጢ ዘሎ ሰብ በቃ ንዕኡ ዝኣትዎ ኢሉስ ብጣዕሚ ክስያኸውን። ታሪኸ ኢየሱስ ለዊጥዎ። ታሪኽና ኢየሱስ ለዊጥዎ። ታሪኽና ኢየሱስ ለዊጥዎ። ኣታ ዝልውጥ መንፈስ ኣብ ማእከልና ኣሎ እብለካ ኣለኹ። ሃሌሉያ። እግዚኣብሔር ይመስገን። እዚ ኸዓ ምሽ ኣሎ ኢየሱስ ሓንቲ ነገር ይመጽእ ሓቂ ምሽ ወዲ ሰብ ጥፉእ ክደሊ ጠፊአ ዝነበርኩ ጠፊእካ ዝነበርካ ረኺብካ ህይወት ሂብና ብምእማን ምስ እምነት እንታይ ኢሉ ካብ ምስማዕ፣ ምስማዕ ድማ ካብ ቃል ክርስቶስ። ንሱ ኸዓ እንታይ እዩ? ብኣፍካ ኢየሱስ ጎይታ ምዃኑ እንተነገርካ፣ ብልብኻ ድማ ኣምላኽ ንጎይታና የሱስ ክርስቶስ ካብ ምዉታት ከም ዘተንስኦ እንተ ኣመንካ ክድሕን ኢኻ ኢሉ። እዚ ኣወጀ ህይወት ረኺበ፣ ታሪኸይ ተለዊጡ። ድሓር እቲ ማሕተም ተባሂሉ ማሕተም ኮይኑ ዝወረደ መንፈስ ዝፈሰሰ ኣባይ ምስ ዓዘዘ ድማ ነገራተይ ተቐይሩ። ነገራትና ቀይርዎ። ህይወት ሂብካስ ካልእ ፍረ ኸዓ ክትፈሪ ገብረካ። ህይወት ምስ ትርፉ እዩ። ሓቂ ዶ? ሰይጣን ክሓርድን ክቐትል እዩ ዝመጽእ። ኣነ ግና ህይወት ምስ ትርፉ ክህበኩም እየ ዝመጻእኩ ኢሉ። ህይወት ረኺብካስ ትርፊ ኸዓ እዚ ኩሉ ክትሕጎስ፣ ሰላም ክትገብር። መንግስቲ ኣምላኽሲ ብመንፈስ ቅዱስን ሓጎስን እዩ፣ ሰላምን እያ ተጻሒፋ ኣላ። ኣምላኽ ይመስገን። መንግስቲ ኣምላኽ ብመንፈስ ቅዱስ ዝኾነ ሓጎስን ሰላምን እዩ፣ ምሽ ዶ? ስለዚ ሰላም መጺኡ፣ ሓጎስ መጺኡ ኣብ ህይወተይ፣ ኣብ ህይወትካ። እግዚኣብሔር ይመስገን። ኣታ ነዚ ኣሜን በሎ፣ የሱስ ጎይታ እዩ። ኣታ ነዚ ኣሜን በሎ፣ ሓጎስ ኮይኑ ህይወትካ። ኣብ ቤትካ፣ ኣብ ድንኳን ጻድቃን ድምፂ እልልታ ኣሎ። ድምፂ እልልታን ምድሓንን ኣሎ ተጻሒፉ ኣሎ። ሓጎስ ኮይኑ። ኣታ ሓጎስ ኮይኑ ይብለካ ኣለኹ። ኣታ ድምፂ እልልታ ኮይኑ ኣሎ። እንታይ ክንገብር ኢልኩም ኢኹም? ኣቲና መንፈስ ቅዱስ፣ ሃሌሉያ። ስለዚ እምበኣር ኣሕዋተይ፣ ኣነ ምናልባት ኣጋጣሚ ኣብዚ ክትህሉ ትኽእሉ ኢኹም፣ ከምዚ ናተይ ታሪኽ ዝነበረኩም። በቃ ሓደ ሓደ ግዜ ሰብ ክበኪ፣ ሓደ ግዜ ዝከረኒሲ ሓደ ምሳይ ነይሩ ኣብ ሓደ ቦታ፣ ኣብ ኣጋጣሚ ዘየገድስ ቦታታት ማለት እዩ። ከምዚ ንዘናጋዕ ነይርና፣ ከምዚ ኣብቲ ናይ ቀደም ናይ ኣረጊት ማንነተይ ከሎ ማለት እዩ። ንዘናጋዕ። ሕጂ ንሱ በይኑ ፍልይ ፍልይ ይብል። ሓደ ቅርብ ዝብሎ ንዕኡስ፣ "እንታይ ኮንካ ደኣ ምሳና ዘይትዘናጋዕ ገለ ምሳና?" ኣሽንኳይ ኣነ ምሳኹም ክዘናጋዕሲ፣ እስኻትኩም ክትዘናግዑ ከለኹም፣ ክትሕጎሱ ከለኹም፣ ኣነ ባህ ኣይብለንን እዩ ኢሉ። ሰብ ከምዚ ተደሲቱ ተሓጒሱ ክብል በቃ ባህ ኣይብለንን ኢልና። ካልእ መንፈስ ኣለዎ ማለት እዩ። ከምዚ ኣብ ህይወት ከምዚ እንታይ ኢሉስ፣ ከምዚ ሕስድና ሓሳድ ዝበሃል ምሽ ኣሎ? ከምኡ ዓይነት ሓሳድ መንፈስ ኣሎ ማለት እዩ። ሰብ ክሕጎስ ዘይደሊ። እግዚኣብሔር ይመስገን ኣሕዋተይ። ሎሚ ብከምዚ ዓይነት ህይወት ንሓልፍ፣ ከምዚ ዓይነት ታሪኽ ዘለና፣ ፍረ ክንፈሪ መታንሲ፣ ህይወት ምትርፉ መታን ክንረክብሲ፣ እዚ የሱስ ዝበሃል ወዲ ኣምላኽ ንዓይን ንዓኻን ክደሊ መጺኡ። ህይወት ክህብ መጺኡ። ሓንቲ እያ እታ ቃል። እምነት ካብ ምስማዕ፣ ምስማዕ ድማ ካብ ቃል ክርስቶስ። ብኣፍካ የሱስ ክርስቶስ ጎይታ ምዃኑ እንተነገርካ፣ ብልብኻ ድማ ኣምላኽ ካብ ምዉታት ከም ዘተንስኦ እንተ ኣመንካ ክትድሕን ኢኻ እዩ ዝብል ቃል ኣምላኽ። ኣምላኽ ይመስገን። ብእምነት ብጸጋ ኢኹም ዝደሓንኩም፣ ሓደ እኳ ከይምካሕ ኢሉ። ብእምነት ብጸጋ ድሒንና ህይወት ረኺብና በቃ። ድሕሪኡ እንታይ መጽእ መሲልኩም? እቲ ኣምላኻዊ ባህሪ ኣብ ህይወትና ምስ ተገልጸ፣ እዚ መንፈስ እዚ ኣባና ምስ ፈሰሰ፣ እንታይ ይኸውን ሽዑ መሲልኩም? ፍረ ክንፈሪ ይገብረካ። እቲ ዝዓበና ህይወት ከምዚ ብግብሪ ዝብል እምነት ኢና ዓቢና። ብግብሪ። እወ ብግብሪ፣ ያ ኣነ እውን ኣምን እየ፣ ንስኻትኩም እውን ትኣምኑ ኢኹም። እቲ ግብሪ ግን እንታይ መሲልኩም? ካብቲ እምነት ዝተለዓለ ዝፈሰሰ መንፈስ ኣብ ህይወትካ ዝኾነ ኣምላኻዊ ባህሪ፣ ንሱ እዩ ክትፈሪ፣ ግብሪ ክትገብር ዝገብረካ እምበር፣ ካብ ገዛ ርእስኻ ስቕ ኢልካ ናይ ሃይማኖታዊ ዝኾነ ህይወት ናይ ኣቦታተይ ኢልካ ተምጽኦ ኣይኮነን ክትፈሪ ዝገብረካ ማለት እዩ። ስለዚ መጀመርያ እምበኣር የሱስ ክርስቶስ ኣብ ህይወትካ ከተንግሶ እዩ፣ ክትጽውዖ እዩ፣ ጎይትነቱ ክትእውጅ እዩ ዝደልየካ። ጳውሎስ ደስ ዝብለኒ ኣብዚ ግብረ ሃዋርያት ከንብብ ከሎ ካብ ምዕራፍ 8 ካብቲ እሱ ዝወደቀሉ ጀሚሩ ክዛረብ ከሎሲ፣ ጎይታይ ድማ ከምዚ ኢሉኒ፣ ጎይታይ እንታይ ክገብር፣ ካብ ሽዓ ጀሚሩ ሽዑ ጎይታይ፣ ጎይታይ፣ ጎይታይ እናበለ ይቕጽል። ስለዚ ጎይትነት የሱስ ኣዊጅካ ህይወት ክትረክብ እዚኣ ሓጻር። ህይወት ሽዑ ምስ ርፍ ይመጽእ፣ ፍረ ኸኣ ሽዑ ይመጽእ። ፍረ ክትፈሪ፣ ግብሪ ክትገብር፣ ካብቲ የሱስ ክርስቶስ ኣምላኽ ዝገበሮ ስራሕ መስቀል ወዲኡ ንሞት ስዒሩ ኣብ የማን ኣምላኽ ምስ ተቐመጠ ዝፈሰሰ መንፈስ ሽዑ ግብሪ ክትገብር ዝገብረካ ማለት እዩ። ኣምላኽ ይመስገን ኣሕዋተይ። ስለዚ ምናልባት ሎም መዓልቲ ንጎይታ የሱስ ክርስቶስ ዝግባእ ጌርካ ዘይትፈልጦ እንተ ደኣ ሃሊኻ፣ እንተ ደኣ ሃሊኺ ኣብ ማእከልና፣ ዋላ ሕጂ ብዘየገድስ፣ ዋላ ኣብ ገዛኻ ኮንካ ኣስተንትኖ። እዚ በይንኻ ዋላ ኣውጆ። በይንኻ ለካ እታ ህይወት ኣብዚ ድያ ዘላ። ለካስ እታ ህይወት ብምስማዕ ጥራይ እያ፣ ብቃል ክርስቶስ ጥራይ እያ፣ ብእምነት ብጸጋ እያ ትርከብ፣ ብግብሪ ኣይኮነትን። ስለዚ ህይወት ብኸምዚ ትርከብ ኣሕዋተይ። ስለዚ እምበኣር ኣሕዋተይ የሱስ ክርስቶስ ጎይታ እዩ። እዚ ፈሲሱ ዘሎ መንፈስ እዚ ኣብዚ ሕጂ ዘንበብናዮ እምበኣረይ፣ እዚ መንፈስ ቅዱስ ዝበሃል እቲ ኣካል ስላሴ ዝኾነ፣ እቲ ክንዓቢ ከሎ ስላሴ ክንደዮም ሓደ ኾኑ ሰለስተ ኾኑ። ብምንታይ ሓደ ኾኑ ሰለስተ ኾኑ? ብስም ብግብሪ ብኣካል። እንታይ ከ ስሞም? ኣብ ወላዲ፣ ተወላዲ፣ መንፈስ ቅዱስ ሰራጺ እናተባሃልና ይቕጽል እንዳለ። ስለዚ እዚ ሰራጺ ዝበሃል ኣካል ስላሴ ሎሚ ኣብ ነፍሲ ወከፍና ሰሪጹ ፈሲሱ የሱስ ካብ ኣቦ ተቐቢሉ ኣባና ኣፍሲስዎ። እዚ ዝሰረጸ እምበኣር እዩ ንዓና ኣብ ህይወትና ነገራትና ዝልውጦ ዘሎ፣ ነገራትና ዘጥዕዮ ዘሎ፣ ነገራትና ዘጸብቖ ዘሎ፣ ህይወትካ ዘለምልሞ ዘሎ። ሃሌሉያ! ኣታ የሱስ ህያው እዩ። የሱስ ህያው ይብል ኣለኹ ሎም መዓልቲ። ነገራትካ ከለምልሞ ሕጂ እውን ህያው የሱስ። መንፈስ ቅዱስ ሎሚ ህያው እዩ ማእከልና። ሎሚ እውን ሓድሽ ነገር ክገብር የሱስ ጎይታ እዩ። ህያው ኢየሱስ። ህያው፣ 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 ህያው ኢየሱስ። ከዘምሩ እግዚኣብሔር ይመስገን። የሱስ ክርስቶስ ጎይታ። ሕጂ እምበኣረይ እዚ ዝፈሰሰ መንፈስ ባዕሉ መጀመርያ ነቲ ኣካል ዝኾነ መንፈስ ቅዱስ ንዑ መጀመርያ ንሓዝ። ሕጂ መንፈስ ቅዱስ ባዕሉ እቲ ኣምላኽነቱ ኣብ ህይወትና ምሳና ኣሎ። ተላቢስናዮ ኢና ማለት እዩ። መንፈስ ቅዱስ እቲ መጀመርያ ትርጉሙ፣ ትርጉም ቅዱስ የባርካ። ዓጎብኩን ጸኒሐ ገና። እግዚኣብሔር ይመስገን። እዚኣ ጽብቕቲ ትመስል። ሃሌሉያ። ኣነ ዋላ ሳጓይ እልልታ ተትብሉንስ ደስ ምበለኒ ነይሩ። ኣብ ዓለም ሳጓ ከይተቐበልኩ ከይደ ዳርጋ ከይደ ገበዝኒ ከይደ። ሕጂ ዋላ እልልታ ተትብሉኒ ሓቂ እልልታ ዝበሃላ ኣነስቲ ብቐዳማይ ምስ ፓስተር ንዕልል ነይርና ሲ ዘገርም ነገር ይስሕቀኒ ብጣዕሚ። መጸት እኮ እታ ዕላል ከዕልለኩም ኢለ ኣይኮንኩን መጽያ ግን ባዕላ። እዛ ሰበይቲ እዚኣ ብብዙሕ ጓሂ ሓዘን እያ ሓሊፋ። ብጣዕሚ ደቃ ብዙሓት ጎዲኦማ ገለ ኣብቲ ቤትሲ ሓዘን ኣብ ርእሲ ሓዘን እያ ነይራ ማለት እዩ። ሕጂ እቲ ገዛውቲ ብምልኡ ዳርጋ ምሻሎ ብከምዚ ቆዛሚት ይትፈታ። ምክንያቱ ምሽ ኣዴታትና ከምዚ ሓደ ሓደ ግዜ ንሓዘን ከይደን ምርር ኢለን ክበኽያ ከለዋ ናይቲ መዋቲ ደብቄን ከይመስለኩም ዘኪረን እየን ዝበኽያ። ዘኪረን እየን እም ዝብላ በቃ። ሓራይ ዶ? ሽዑ እዛ ሰበይቲ ኣብ ዝኸደቶ ሓዘን ምርር ኢላ በቃ ትበቂ ናይ ደቃ እናዘከረት ማለት እዩ። ምርር ከመይ ኢሉ በቃ ጅምር ከተብል ከላ በቃ ከምዚ ንሕና ፍቕሪ ኣምላኽ ኣቲና በቃ ሓደ ሓደ ግዜ ድፍንቕንቕ ዘብለካ። ንሳ ኸዓ ድፍንቕንቕ ኢሉ መፂኡ ትጓሂ ሕምስ ይዘብላ ነይሩ። መቸም እግዚኣብሔር ኣይጨንቆን። ሓደ መዓልቲ እግዚኣብሔር ክረድእ ሓደ ጎይታ ዝረድኦ ዘተሓሳሰቡ ከይዱ ኣብቲ ገዛ መቸም ዝኾነ መቸም ጎይታ ተቐቢላ። ጎይታ ምስ ተቐበለት ኣብ ሓደ ምንጋፍ ነይሩ ተናጊፋ። መንፈስ ቅዱስ ወሪዱ። መንፈስ ቅዱስ ወረደ። ቋንቋ ኣይተመልአት፣ ካልእ ኣይተመልአት፣ እልልታ ተመሊኣ። እልልታ ተመሊኣ። እልልታ ምስ ተመልአት እዛ ሰበይቲ እዚኣ ገርመኩም ድሕሪኡ ኣብ ዝኸደቶ እንዳ ሓዘን ክትከይድ ጀሚራ። ሽዑ ከም ቀደማ ሓዘን ኣጋጢሙ ክትበፅሕ ብግዲማ ከም ቀደማ ከም ልማዳ ምስ ከደት ክትቁዝም ከም ኣመል ከም ልማዳ ከም ሰባት ጀመረሲ እልልታ መፂኡ። ጠፋዕና ስላሴ ኢለን ከዓ ወይላይ ኣታ እንዳ ሓዘን እዚ፣ ኣታ እንዳ ሓዘን እዚ። እሞ ሱቕ ከብላ ደልያ ከመይ ገይሩ ሱቕ ከብል እልልታ እንዲ መፂኡ መንፈስ እንዲ ኣትይዋ። ሰላሕ ኢላ በቃ መቸም ሒዘማ ወፂኣ ከይዳ። ድሓር ንሽዑ ጥራይ ዝኸውን ኢለ ከዓ ካልእ መዓልትኹም ሓዘን መፂኡ ከዓ ኣብ ካልእ እንዳ ሓዘን ከይዳ ማለት እዩ። ጅምር ከተብል ሓዘ ክትበኪ ከም ሰባ ተጀመረት ከዓ እልልታ ከመፂኡ ከዓ ደርጉ ሓየልካ ኣንቲ ጠፋእና በጃኸ እዚ እንዳ ሓዘን እዩ። ከምኡ ኮይኑ እንዳ ሓዘን ብድሕሪኡ ምኻድ ገዲፋቶ። ምኽንያቱ ወላይካ ከበላሽውልካ ወላይ ሓገምሽ ኣልቃሽ ኢኻ ትደሊ። ኣልቃሽ ከማን ኣብዚ ኢትዮጵያ ሲ ኣብ ኤርትራ ብዙሕ ኣይፍለጥን እምበረ ሓዘን ድሕር ዳ ኮይኑ ኣልቃሽ ኢኻ ትፅውዕ ዝቆዝመካ በቃ። በዓል በገና ኣምፂኻ ኣልቃሽ ርር ኢልካ ክትበኪ በቃ ትብለካ ማለት ኢኻ ትፅውዖ። ብላይ ዘም ኢትዮጵያ ዝመፃኹም እኒ ፓስተር ከምኡ ዲ ሓቂ ኣልቃሽ ዝበሃል ከምኡ እዩ። ኣብ ሂብኬካ በቃ ይዘኻኸረካ ሓዘን በቃ ኣብ ልዕሊ ሓዘን ናይ ኣቦኻ ናይ ዓውኻ ናይ ኣባ ሓጎኻ የዘኻኸረካ ማለት እዩ። ከምዚ ማሰ ዝብሎ መርዓ ከምኡ ኣሎ ማለት እዩ። ሕጂ እዛ ሰበይቲ ከምዚ ኮይኑ ነገራ ወስቶ ገዛ ከተቐመጥ ኮን ድሕሪ ዕሽዑ እታ ሰበይቲ ሲ ማማ እልልታ ተባሂላ። ሽማ ተለዊጡ ሲ ማማ እልልታ ተባሂላ። እግዚኣብሔር ይመስገን። ስለዚ ታሪኽካ ይልውጥ እዩ ጎይታ። ወላ እቲ ማንነትካስ ይልውጦ። እግዚኣብሔር ይባረኽ። ስለዚ እዚ መንፈስ እዚ እምበኣር ከምዚ ሎም መዓልቲ ብዛዕባ ቋንቋታት ክምህር ደሊ እንድየ ንእሽተይ ኣሎ። ግን ከምዚ መንፈስ ቅዱስ ምስ ወረደ ሲ ቋንቋ ማይኖር ነገር ይገርመኩም። ቋንቋ እቲ ማይኖር ነገር ምሻሎ ንኩሉና ምሻሎ ዝተዓደለ በቃ ከቢድ ነገር ኣይኮነን። እንታይ ደኣ ግን ማእለያ ዘይብሉ ኣቑሑ ኣሎ እቲ መንፈስ ዝሓዞ። ዕርቂ ዝበሃል፣ ሰላም ዝበሃል፣ ምጽንናዕ ዝበሃል፣ እዚ ናይ እልልታ መንፈስ ዝበሃል ብዙሕ ነገር ማለት እዩ። እግዚኣብሔር ይመስገን ኣሕዋተይ። ስለዚ ልዕሊ ኩሉ ግን እንታይ ደኣ ይደልየና ተልኩምኒ? ጽምኣት፣ ሃረር ምባል። ትደልዮ ዘሎ መንፈስ ቅዱስ ትጸምኦ ዶ? ኣንተ ወይ ተስየ ክብለና ከሎ ክጸምእ፣ ህዝበይ ክጸምእ ክብል ነይሩ። ህዝብና ሲ ንመንፈስ ቅዱስ ክጸምኦ፣ ንመንፈስ ቅዱስን ውህበታቱን ክጸምኦ በቃ። መንፈስ ቅዱስ እቲ ሓቀኛ ትርጉሙ እቲ ኣብ ናይ ሓድሽ ኪዳን መጽሓፍ ቅዱስ ክሕተም ከሎ ብግሪክ እዩ ተቢሉ ሓቂ ምሽ? ሕጂ ኣብቲ ናይ ግሪክ መንፈስ ቅዱስ መበቆሉ እንታይ እዩ መሲልኩም? እዚ መንፈስ ቅዱስ ጰራቅሊጦስ ዝበሃል ካውንስለር፣ ኣማኻሪ፣ ደጋፊ፣ ጠበቓ ዝኸውን ዝቆመልካ ከም ብጻይካ ዓርካ ኮይኑ ድማ ኣብ የማንካ ኣብ ጎንኻ ዝስለፍ ማለት እዩ። ስለዚ ክሳብ ክንድዚ እዩ መንፈስ ቅዱስ ኣሕዋተይ። መንፈስ ቅዱስ ሓደ ሓደ ግዜ ዋ ከምዚ እንድዩ ነገር ተቐይሩ በቃ ገለ መለ ኣጋጣሚ ኣይኮነን ተቐይሩ። መንፈስ ቅዱስ ጠበቓ ኮይኑ ኣብ ጎንኻ መፂኡ ነገራት ቀይርዎ። ናተይ ክንዲ ግዜ በቃ ዝተቐየረ ጉዳያት ኣሎ። ናተይ ነገር ሓቂ ኣሕዋተይ ብዙሕ ነገር ኣብቲ በቃ ዝተባህሎ ነገር ዝተለወጠ ነገራት ኣሎ። የስ ዳኛ ኮይኑ ጠበቓ ኮይኑ ኖ ኖ ኖ እዚ ንቢንያም ኣይምልከትን እዩ ኢሉ መንፈስ ቅዱስ ዝረድኣኒ ነገራት እዩ። ስለዚ ኣሕዋተይ መንፈስ ቅዱስ ክሳብ ክንድዚ ቀረባ ምሳይ ምሳኻ። መንፈስ ቅዱስ ክሳብ ክንድዚ እዩ ደጋፊ፣ ሓጋዚ፣ ጠበቓ፣ ዓርኪ መሓዛ ዝኸውን። ሓደ ሓደ ግዜ ምሻሎ እሙናት ዕርኩ ምሻሎ ብጣዕሚ በቃ ደበኽ ዝብሉኻ። ገለ ነገር ከጋጥመኩም ከለዎ ሲልኩም ዝኾነ ዝፅውዑ ዲኹም ኣይኮነን። ነቲ በቃ ክረድኣኒ እዩ ትብልዎ፣ ደበኽ ክብለኒ ትብልዎ ኢኹም ትፅውዕዎ ሓቂ ምሽ? ስለዚ ከምኡ ዓይነት እዩ መንፈስ ቅዱስ ንዓና። እዚ ውህበታቱ እሞ በቃ ምሻሎ ህይወቱ ብዓብዩ እኮ ዝሃበናስ እቲ ደቀቕቲ ነገራት ክህበና እሞ እንታይ ጨንቁ። መንፈስ ቅዱስ ብዓብዪ ኣካል ኮይኑ፣ ህይወት ኮይኑ ኣባና ካብ ለበስናዮ ሲ እንታይ እሞ ትኻልእ ዳ ማለት እዩ። ኣምላኽ ይባረኽ። ስለዚ መንፈስ ቅዱስ ኣሕዋተይ ክሳብ ክንዲ እዚ እዩ ቀረባ ምሳና። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። መንፈስ ቅዱስ ህያው እዩ ኣብ ማእከልና። ነገራትካ ዝለውጥ፣ ታሪኽካ ዝለውጥ መንፈስ ህያው እዩ። እግዚኣብሔር ይመስገን። እዚ እምበር ከምዚ እዩ እዚ መንፈስ ቅዱስ እዚ። ኣብ መጽሓፍ ቅዱስ ኣብ ብዙሕ ቦታ ካብ ምዕራፍ 2 ጀሚርካ እናተመልኡ እናተመልኡ እዮም ተጓዒዞም። ምልኣት መንፈስ ቅዱስ ኣብ ሓደ ጥራይ ስቕ ኣይበለን። ሓቂ ምሽ? ኣብ ሓደ ጥራይ ኣብ ምዕራፍ 2 ተመሊኦም ሲ በቃ ሓድሽ ቋንቋታት ኣቢሎም ተመሊኦም ብዙሕ ነገር ኮይኑስ ስቶፕ ኣይገበረን። ብዓብዩ ደስ ትብለኒ ነገረት ኣብ ምዕራፍ ምስዳድ ጀሚሮም ኣሳዲዶሞም ሲ ድሓር ኣብታ ምዕራፍ 4 ጥቕሲ 31 ነንብብ ኣብ ሓደ ኮይና። ምዕራፍ 4 ጥቕሲ 31። እንታይ ኢሉ እዚ? ብሽም የሱስ ከንብቦ። እቶም ዝኣመኑ ኩላቶም ሓንቲ ልብን ሓንቲ ነፍስን ነበሩ። ጥቕሲ 32 ኣለኹ። ብኩሉ ብርኪ ነበሩ እሞ ሓደ እኳ ካብ ገንዘቡ፣ ኖ፣ ኖ፣ ሶሪ፣ ኣብታ 30 ክምለስ እየ፣ 30 ክምለስ እየ። 30፣ 31 እየ ዘለኹ። ሕጂ ድማ ጎይታይ ናብ ምፍርሆም ርአ፣ ብስም እቲ ቅዱስ ወድኻ የሱስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ፣ ንባሮትካ ድማ ብኹሉ ትብዓት ቃልካ ክዛረቡ ሃቦም። ምስ ለመኑ ኸዓ እታ ተኣኪቦምላ ዘለዉ ስፍራ ተናወጸት፣ ኩላቶም ከዓ መንፈስ ቅዱስ መልኡ፣ ቃል ኣምላኽ እውን ብትብዓት ተዛረቡ ኢሉ። ሕጂ እቲ ንምልኦ መንፈስ ቅዱስ ኩሉ ግዜ ኢለኩም እየ ዓንቶ፣ ኣነ ካባኹም መንፈስ ቅዱስ ተቐቢለ እሱ ትብዓት ሂብኒ ከምዚ ኢለ ዋላ ቅድሚኹም ደው ክብል እምበር ከም ዘሎ ግርማ ካብቲ ዝተቐበልኩሞ ዝተላዕለ ረዚን ግርማ ምሽ ንየሩሳሌም ሲ ከባድ እምኒ ክገብራ እያ ምሽ ዝሓቂ ምሽ ኣኽቢድና ካብቲ መንፈስ ዝተላዕለ እዩ። ሃሌሉያ። የሩሳሌም መን ድዩ? ኣነ እኮ እየ፣ ንስኻ እኮ ኢኻ። ህልውና ኣምላኽ እኮ እዩ። የሩሳሌም እኮ ህልውና ኣምላኽ ዘለዋ ማለት እዩ። ህልውና ኣምላኽ ዘለኒ ዘኽብደካ መንፈስ እዩ። ኣምላኽ ይመስገን። ሽዑ ምሽ ብትብዓት ቃል ክዛረቡ ሽዑ ሲ ጀሚሮም ብድሕሪኡ። ንባሮት ድማ ብትብዓት ቃልካ ክዛረቡ ሃቦም። ምስ ለመኑ ኸዓ ከምኡ ኮይኑ ይብለና ኣሎ። እግዚኣብሔር ይባረኽ። ሕጂ እቲ ምምላእ ዝበሃል ኣሕዋተይ ኩሉ ግዜ ዘየቋርጽ እዩ። ኩሉ ግዜ ዘየቋርጽ እዩ። መንፈስ ቅዱስ ትምልኡ ንዑ ክበሃል ከሎ ሓደ ሓደ ግዜ ወላ ኣብዚ ናይ ቀዳም ገለ ምሽ እታ ናይ ቀዳም ናይ መጨረሻ ሰሙን ሲ ከምኡ ዓይና ንጥቀመላ ሓቂ ምሽ ሕሙማ ዘለዉ ስለ ቤተሰብና ስለ ኩሉ ነገር መንፈስ ቅዱስ ምምላእ ገለ ምሽ ንጽሊ ከምኡ ክበሃል ከሎ ሲ ኩሉ ናይ ዘድልየና መንፈስ ቅዱስ ምምላእ ገርመኩም። ደስ ዝብለኒ ሓወይ ብርሂን ኣሎ። እግዚኣብሔር ይባርኮ። ብጣዕሚ ክሳብ ክንደይ ይጸሞስ ኣገልጋሊ እኮ የብዝሕ በቃ መጽሓፍ ቅዱስ ብጣዕሚ ኣዝዩ ዝጸምእ ክንዲዚ መጽሓፍ ቅዱስ ኣሎ ኣብዚ ማእከልና ክንዲዚ ዝሕዝ ኣሎ ኣብዚ ኩልና ሞባይል ይጠቅም ሞባይል ሒዝና ኣለና ገለ በቃ ዝጽለየሉ ተልዩ ሰብ ንዑ ተባሂሉ ግን ብርሂን ቀዳማይ ኣብዚኣ መጺእ ከጽለየሉ ይንብርከኽ። ኣብ ቅድሚ እቲ ልዑል ኢኻ ትንብርከኽ ዘለኻ። ኣብ ቅድሚ ቢንያም፣ ኣብ ቅድሚ ፓስተር በረኸት፣ ኣብ ቅድሚ እቲ ሓደ ኣይኮንካን ትንብርከኽ። መንፈስ ቅዱስ ሓደ ነገር ክገብር ኢኻ ትንብርከኽ ዘለኻ ማለት እዩ። ንኣምላኽ ክርድኣካ ኢኻ ትንብርከኽ ዘለኻ ማለት እዩ። ስለዚ እዚ ምልኣት ክመጽእ ከሎ እምበር ኣሕዋተይ ከምዚ ንዘይተመልኡ ቋንቋታት ልሳን ክምልኡ ወይ ድማ ናይ ትንቢት መንፈስ ክምላእ ዓይነት ካልእ ዘይኮነስ ብዝተፈላለየ መልክዕ እዚ መንፈስ ኣትዩ ኣባኻስ ሓድሽ ነገር ክገብር እዩ መንፈስ ቅዱስ ምልኣት ዝመጽእ። እዚኦም እንታይ ኮይኖም? ብትብዓት ቃል ከዛረቡ ጀሚሮም። ሽዑ ትብዓት መሊኦም። እዚ ቃል ትብዓት ዝበሃል ዘሎ ከዓ ወንጌል እያ። ወንጌል ንምንጋር እዞም ኣብ ጎደና ከይዶም ጸርፊ ናይ ሰብ፣ ዘረባ ናይ ሰብ እዝኒ ከይገበሩ ወንጌል ዝነግሩ እኮ ኣሕዋተይ፣ እዚ መንፈስ እዚ ኣትይዎ የለዉ። በዓል ብርሂን ኣብዚ ኣሎ ማለት እዩ። ሓደ ግዜ ምስ ሓደ ሻሂ እናስተና ከለና ኣብ ሓደ ቦታ መጺኡ ኢልና ሽዑ ምስ ምሳይ ነበረ ማለት እዩ። ክመስክሩልና መጺኦም እንዳ ሻሂ በዚ ቲሞርቶን ማለት እዩ። እዚ መንፈስ እዚ ኣትይዎም ንባሮትካ ድማ ብትብዓት ቃልካ ክዛረቡ ሃቦም። ምስ ለመኑ ኸዓ እታ ተኣኪቦምላ ዝነበረት ቦታ ስፍራ ተናወፀት። ብትብዓት ድማ ቃል ኣምላኽ ተዛረቡ ኢሉ። በዚ ይቋረፀን እናተመልኡ፣ እናተመልኡ፣ እናተመልኡ ኸዱ። ስለዚ ኣሕዋተይ፣ መንፈስ ቅዱስ ምምላእ ማለት ብቋንቋታት ንምፅላይ ንምምላእ ጥራይ ኣይኮነን። ኣዝዩ ሃረር ኢልካ ተመፂኻ ንቋንቋታት ንምምላእ፣ የስ፣ ስፔሲፊክ ንዓኻ ደሊኻ ዘለኻ ኣርእስትኻ እሱ ደኣ ኮይኑ ክትምላእ ይከኣል እዩ። ፅምኣትካ ወሳኒ እዩ። ምክንያቱ ዝፀምአ እዩ እግዚኣብሔር እንታይ ዝገብሮ? ዘቐብሎ። ዘይፀምአ ኣይረውን እዩ። ማይ ንባዕልና ከይፀማእና ዶ የርውየና እዩ። ሕጂ እኮ ሓቂ ዘረባ ሕጂ ምስዚ ክዛረቦ ዝፀናሕኩ ገለመለ ቁሩብ ፀሚአ ኣለኹ ሕጂ። ሕጂ ንዓይ የርውየኒ እዚ ማይ እዚ። ደስ ዝብለካ ከማን ክሰትዮ ከለኻ ሕጂ ቁሩብ ፅንእንእ ምስ በልካ ማለት እዩ። ፀምአ እዩ ዝረቡ ማለት እዩ። ሕጂ ስፔሲፊክ ነታ ብዛዕባ ቋንቋታት ጥራይ ጸሊኻ እንድሕር መጺኻ፣ "ጎይታ ሎሚ ኣይትሕደገኒ፣ ሎሚ በቃ ብቋንቋታት ክጸሊ ደሊ ኣለኹ፣ በቃ እቲ ንምህናጽ፣ እቲ ንኹሉ ዝተዓደለ፣ እቲ ንውልድነት ዝተዓደለ መንፈስ ንዓይ ይደልየ ኣለኹ" ኢልካ እንተ ደኣ መጺኻ ይከኣል እዩ። ግን እቲ ምልኣት ዝበሃል ብዙሕ ዓይነት ኣሕዋት እዩ። ካልእ ስትረፍ እዚ ናተይ ናይ እልልታ መንፈስ ክኣትወካ ደሊ ኣለኹ። ናይ እልልታ መንፈስ እተኹም ብሽም የሱስ። ናይ ሓጎስ እተኹም። እታ መንግስቲ ኣምላኽ ብመንፈስ ቅዱስ ዝኾነት፣ ሃገር ብመንፈስ ቅዱስ ዝኾነት ኢልዋ መጀመርያ። ሽዑ እንታይ ኢልዋ? ሓጎስን ሰላምን እያ ኢልዋ። ሓጎስ ዝኣትወካ፣ ሰላም ዝኣትወካ፣ ብነገራት ዘይትሕጎስ፣ ብኩነታት ዘይኮነ ዘይሐጉሰካ፣ ከም ዘለዎ ከሎ ግን፣ ከም ዘለዎ ከሎ፣ ነገራት ከይተለዋወጠ ከሎ ሲ በቃ ሓጎስ ይመጽእ። ስለዚ እኮ እዩ ዘማራይ እንታይ ኢሉ ሲ፣ "እንተ ባረኽካኒ ኢለ ይብለካን ኣምላኽ ኮነኒ፣ እንተ ረዳእካኒ ኢለ ይብለካን ኣምላኽ ኮነኒ፣ ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ።" ድሓር ክንዝምሮ ኢና እቲ መዝሙር ድሓር። እግዚኣብሔር ይመስገን። ሃሌሉያ። ከም ዘለዎ ከሎ ኣምላኽ እዩ። እግዚኣብሔር ይባረኽ ኣሕዋተይ። ኣምላኽ እዩ። ክብሪ ንኣምላኽ ይኹን። ስለዚ ኩሉ ግዜ እንታይ ከድልየና ይመስለኩም? ብዝጸማእናዮ መጠን፣ ብዝደለናዮ መጠን እግዚኣብሔር ንኽርዌና ልብና ኣዳሊና ንምጻእ ኣሕዋተይ። ኣንተ ወይ ተስፌ ረኽበኒ ነይሩ ሲ በቃ ለቅነሲ ክጽልቀኒ በቃ እዚ ህዝቢ ጽምኣት ክኣትዎ እየ ክጽልቀኒ እየ ይብለኒ ወላ ኢልና ከማን ኣብቲ ማለት እዩ። ጽምኣት እተወና ኣሕዋተይ። ኣታ ጸምአ እዩ ዝረውለካ ኣለኹ። ኣታ ጸምአ እዩ ዝረውለካ ኣለኹ። ኣታ ዘይጸምአ ኣይዓግብኒ ኣይረውን ይብለካ ኣለኹ። ዘይጸምአ እንታይ እዩ ዝገብሮ ሲልካ ምሽ ድማ ቁሩምባ ዝበሃል ኣሎ። ሓቂ ምሽ? ቁሩምባ እዩ ዝሕዘካ። ቁሩምባ ትበሃል ንዕላ ቁሩምባ እያ ትበሃል፣ I don't know። ከምኡ እዩ። በቃ በዚ ቅርጽ ቅርጽ ኣብለካ ሽዑ በል። ንመንፈስ ኣይርወየካኒ ማለት እዩ። እንድሕር ጸማን ወላ ቁርብ እያ ትኣኽለካ። ከምዛ ሕጂ ሰተኽዋ ቁርብ እያ ትኣኽለካ። እንታይ ደኣ ኣምሲልካ ምስታይ እምበር። የሱስ ጎይታ እዩ። ምክንያቱ ክትዛረብ ከለኻ ጸሚእኻ። ፈልጦም እዞም ሰበኽቲ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ስለዚ እምበኣረይ ብቋንቋታት ንምጽላይ ከይተረፈ ሕጂ ኣብታ ምዕራፍ 14 ቆሮንቶስ ጽቡቕ ገይሩ ተዛሪቡ ኣሎ። ኣብኣ ሕጂ ንእሽተይ ኣተኪሩ ክዛረብ እየ። ኣምላኽ ይመስገን። ብዙሕ ዓይነት ምርዳእ ኣሎ ብዛዕባ እዚ ናይ ቋንቋታት። ሕጂ እንተ ተኻኢልኩም ክትሓባበሩኒ ንእሽተይ ክደሊ። እንታይ ክትሓባበሩኒ ኢኹም መሲልኩም? ብዙሕ ድፈለጥና ቅድሚ ሕጂ ኣለና ብዛዕባ እዚ ናይ ቋንቋታት ማለት እዩ። ሕጂ ሓንሳብ ነጽንሓዮ ኣብ ጅባና ኣቕምጥ ነብሎ እሞኒ። ሽዑ ከምቲ ሰብ ቤርያ ምሽ ኢሎም፣ ሰብ ቤርያ ሲ ነቲ ጽሑፋት ሲ ከምኡ ዶ ክኾን ይኸውን እናበሉስ ይምርምርዎ ነበሩ ኢሉ። ሕጂ እስከ እዚ ቢንያም ዝብሎ ዘሎ ከምኡ ዶ ክኾን ይኸውን ኢልኩም ሕጂ እሸይ ደሓን ምስቲ መጽሓፍ እንዳገናዘብኩም ንምርምር ንፈትን። ብቋንቋታት ኣብዚ ክምልኡ ከለዉ እምበኣር እዚ ግር ዝበሎም መጀመርያ እንታይ ነይሩ መሲልኩም? ኩሉ ሰብ ዝሰምዖ ቋንቋታት እዩ ነይሩ። ኩሉ ሰብ ዝሰምዖ። ምክንያቱ እቲ ብዛዕባ እቲ ዓቢ ግብሪ ኣምላኽ ሲ በብቲ ዘለናዮ ቋንቋ ሲ ንሰምዖ ኣለና ኢሎም። ስለዚ ዝስማዕ ቋንቋ እግዚኣብሔር ሓድሽ ነገር ክገብር ክደሊ ከሎ ዝመልኣካ ናይ ቋንቋታት ኣሎ ማለት እዩ። እዚ ኣብ ሬርሊ ዝኾነ ኣብ ፍሉይ ኣጋጣሚ ዝኸውን ኣምላኽ ሓደ ነገር ገብር ምስ ደለየ ማለት እዩ። ኣብ ሓድሽ ኪዳን ከምኡ ሓደ ምስክርነት ከምኡ ሰምዕ ነይረ። ኣብ ሓደ ቦታ ተዓዲሙ ሓደ ኣገልጋሊ ምስ ከደሲ፣ ሕጂ እቲ ተርጓማይ ደንጉዩ ምስ ጠፍአ፣ ገለስ ጠፊኡ ጠፊኡ ምስ ደንጉየ፣ ዋ፣ ግዜ ኣኺሉ ከዓ ሰብ ከዓ ክድይብ ተገዲዱ ማለት እዩ። ጸሊ ሽዑ ጸሊ ጸሊ ክረዳእ፣ በቃ መንፈስ ቅዱስ ክረዳእኒ ኢሉ ጸሊ። በቃ እሞ ተዛረቡ ባዕልኻ ጎይታ ኢሉ። በቃ በቲ ናይ ዓዶም ቋንቋ ሽዑ ሰቢኽዎም፣ ዘይፈልጡ ቋንቋ። ኣብ ሱዳን ኬድካ በዓል ግብፂ ኬድካስ ዓረብ ትድርጉሞ ማለት እዩ። ከምኡ ኣጋጢሙ ሓደ ከምዚ ኣሎ። ካልእ ናይ ቋንቋታት ምጽላይ ድማ መልእኽቲ ሓዘልካ ኣሎ። መልእኽቲ ትንቢታዊ ዝኾነ መልእኽታዊ። እቲ ብቋንቋ ዝዛረብሲ ምስጢራት ምስ ኣምላኽ እዩ ዝዛረብ ኢልና ኣሎ። ሕጂ እንድሕር ደኣ ግን ኣብቲ ናይ ዝትርጎም ቋንቋ እንድሕር ደኣ ኮይኑ ግን ኣሕዋተይ፣ ዝትርጎም ቋንቋ እንድሕር ደኣ ኮይኑ ግን እንድሕር ደኣ ተርጓማይ ዘየለሲ ስቕ ይበል ኢሉ ቃል ኣምላኽ ተዛሪብሉ። ምዕራፍ 14 እስከ ንርኣይ ብሓንሳብ ኮይና። ምዕራፍ 14 ቀዳማይ ቆሮንቶስ ማለት እዩ። መጀመርያ እምበኣር እንታይ ኢሉ ተዛሪቡ? ንፍቕሪ ሰዓብዋ፣ ንመንፈሳዊ ውህበት ምናዳ ግና ክትንበዩ ቅንኡ ኢሉ። መጀመርያ ክመጽእ ዘለዎ ኣብዚኣ ቀዳመይቲ ኣርእስቲ ሰፊራ ዘሎ ፍቕሪ እያ ማለት እዩ። ንፍቕሪ ሰዓብዋ። ሕጂ ዋላ ካልእ ለሚንካ ብዙሕ ነገር ሃሊካ፣ እታ ቀዳመይቲ እንኮ ፍቕሪ ተዘይብልካ ዋላ ሓንቲ ዋጋ ይብሉ ማለት እዩ። ናይ መንፈስ ቅዱስ ቀዳማይ ውህበቱ፣ ትሕመረቱ ውህበቱ ናብ ዝበለጸ ውህበታት ክሕልፈኩም ኢሉ ምሽ ኣብ ምዕራፍ 13 ተዛሪቡ ምሽ? ሓቂ ምሽ? ሕጂ እታ ዝበለጸት ፍቕሪ እያ ተባሂላ ኣብኣ። ድሕሪ ሽዑ ነቲ ካልእ ኸዓ ድለይዎ ኢሉ ምስ በለ ሽዑ ብዛዕባ ቋንቋታትን ትንቢት ክዛረብ ከሎ፣ እቲ ብቋንቋታት ዝዛረብ ምስጢር ምስ ኣምላኽ ይዛረብ ኢሉ። ሕጂ ብቋንቋታት ምጽላይ ማለት እምበኣር ብምስጢርሲ ምስ ኣምላኽ ምዝራብ ማለት እዩ። ሽዑ እቲ ብቋንቋ ዝዛረብ ንኺድ ኣብኣ፣ እቲ ብቋንቋ ዝዛረብ ምስጢራት ምስ ኣምላኽ ብመንፈስ ይዛረብ። እቲ ሓደ እኳ ኣየስተውዕሎን እዩ እሞ ንኣምላኽ እምበር ንሰብ ኣይኮነን ዝዛረብ ዘሎ። እቲ ትንቢት ዝንበ ግና ንሰብ ዝሃንጽን ዝምዕድን ዘጸናንዕን እዩ ዝዛረብ። ቋንቋታት ዝዛረብ ንርእሱ ይሃንጽ፣ ትንቢት ዝንበ ግና ንማሕበር እዩ ዝሃንጽ ኢሉ። ሕጂ ትንቢት ንማሕበር ንምህናጽ እዩ። ታዊ ቋንቋ ኣሎ ማለት እዩ። ንማሕበር ንምህናጽ ተርጓሚ እንተ ደኣ ሃልዩ ማለት እዩ። ቋንቋታት ናይ ውልድነት ትቐበሎ፣ ንዓኻ ግን ንምህናጽ፣ ንዓኻ ኩነታት ክኸብደካ ከሎ ብዘይ ነገር እህታ ገይሩ ዝረድእ፣ ደጸልየካ፣ ርእስኻ ትሃንጸሉ ቋንቋ ኣሎ። እዚ ሕጂ ንኹልና ዝምልከት እዩ ኣሕዋተይ። ምኽንያቱ ኣብ መጽሓፍ ቅዱስ ኩሎም ኩሎም ዝብል ኣሎ ኣብ ብዙሕ ቦታ። ኣብነት ኣብ ምዕራፍ 10 ጴጥሮስ እንዳ ቆርኔሌዎስ እንዳ ኣሕዛብ ምስ ተላእከ፣ ቅዱስ ደሪኽዎ ምስ ከደ፣ ኣብኡ ምስ ብዙሕ ነገር ምስ ተዛረበ፣ ተዛረበ፣ ተዛረበ። ምኽንያቱ ዝኾነ ነገር ምድሓን ብምስማዕ እዩ፣ ምምላእ መንፈስ ቅዱስ ከዓ ብምስማዕ ኣሎ። ኣብቶም ቃል ኣምላኽ ዝሰምዑ ኩላቶም ሲ መንፈስ ቅዱስ ወረደ እሞ እቶም ወገን ኣሕዛብ ዝኾኑስ ክነበዩን ብቋንቋታት ክዛረቡን ድማ ጀመሩ ኢሉ። ኩሉ ኢሉ። ሕጂ እቶም ቃል ኣምላኽ ዝሰምዑ ኢሉ። ኣብ ገለ ገለ ጌጋ ምርዳእ ደሓን በቲ ተረዲኦሞ ዘለዉ ይሓዝዎ ደሓነ። ኩሎም ስለ ዝበለሲ ወላ እቶም ቆልዑሲ በቃ ተጠሚቖም እዮም ዝብል ምርዳእ ኣሎ። ግን እቶም ቆልዑ ወሪዶም ኣይ ናይ ቃል ኣምላኽ ሰሚዖም እዮም እሞ ኣብቶም ቃል ኣምላኽ ዝሰምዑ ኢሉ ዘሎ እዚኣ። ኣብቶም ቃል ኣምላኽ ዝሰምዑ ዘሎ ኩሉ ዋ ከምኡ ድዩ ደኣ? ኣብቶም በቃ ዝኣተዎም ዝተረድኦም ሽዑሲ ኣትዩ እቲ መንፈስ ካልኦት ሰባት ገይርዎም ሽዑ ማለት እዩ። እዚኦም ከምዚ ከማና መንፈስ ካብ ተቐበሉ ደኣ እሞ ከይጥምቑ ደኣ መን ንኸልክሎም ኢሎም ሽዑሲ ሽዑ ኣጠሚቖሞም ኣለና። ጳውሎስ ከይዱ ከይዱ ቃል እንደገና ሽዑስ በቲ ላዕላይ ሃገር ሓሊፉ ናብ ኤፌሶን ምስ መጸስ ኢሉ ቃ ሽዑ ኣብኡ ምስ ረኸቦም ሲ መንፈስ ቅዱስ ተቐቢልኩም ኢልዎም። መንፈስ ቅዱስ ከም ዘሎ እኳ ኣይንፈልጥን ምስ በልዎ፣ ብናይ ጥምቀት ደኣ ጠሚቅኩም፣ ብናይ ዮሃንስ ጥምቀት። ዮሃንስ ደኣ ደይቲ ብድሕሪኡ ዝመጽእ ኢሉ ንንስሓ ዘጥምቖም ኢሉ። ንዑ በሉ እምበር፣ ንዑ፣ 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 ንዑ። ጸዓኖም ኢልካ ሽዑ። መንፈስ ቅዱስ ደበኽ በለ ሽዑ። ኩላቶም ድማ መንፈስ ቅዱስ መሊእዎም ሲ ብቋንቋታት ክዛረቡን ክንበዩን ጀመሩ ኢሉ። እቶም ተመልኡ ድማ 12 ዝኣኽሉ ነበሩ ይብለና። ኩላቶም ኢሉ። ስለዚ እምበኣር ኩላቶም ካብ በለ፣ እዚ ብቋንቋታት ምምላእ ዝበሃል ኩላቶም ንዓና ይምልከተና እዩ ማለት እዩ። እግዚኣብሔር ይመስገን። ኣታ ሎሚ ዘይተመላእኻ ዘለኻ ግር ኢልካ ዘሎ ሎሚ ንዓኻ ይምልከተካ እዩ። ጽቡቕ ኣጋጣሚ ኮይኑ ሲ ክገርመኩም፣ የሱስ የፍቅረኩም እዩ ብጣዕሚ። ብናይ መንፈስ ቅዱስ ምልኣት ጎይታ ዝጥቀመሉ ኣገልጋሊ ዝመጽእ ሰሙን ክመጽእ እዩ። ደሓን ሎም መዓልቲ ንዑ ክንጽልየልኩም ኣይብለኩምን እየ። ዝመጽእ ዘሎ ሰሙን ግን ክገርመኩም፣ በጃኹም ሬዲ ኩኑ። ዋላ ኩልኻ፣ ኩልኻ በቃ መዓልታዊ የድልየና ስለ ዝኾነ መንፈስ ቅዱስ ማለት እዩ። ወንጌላዊ ሳምሶም ብጣዕሚ ብናይ መንፈስ ቅዱስ ምልኣት ዝጥቀመሉ ኣገልጋሊ ሓውና እዩ። ሕና ኣብቲ ዝነበርናዮ ዓዲ ብጣዕሚ በቃ ሸዓ ኢና ንጻበዮ። ናይ መንፈስ ቅዱስ ብዛዕባ ትምህርቲ ምድሓን ምሂርና፣ ወዲ መዝሙር ምሂርና፣ መንፈስ ቅዱስ ሽዑ ምልኣት ሽዑ ንዕኡ ንጽበዮ። ማለት ሻ ነቢ ኣብ ዓዱ ኣይከብርን ኮይኑ እምበር ንሕና እኮ ኢዳ ምሂርና እኮ ግን ነቢ ዓዲ ይከብርኒ። ብዙሓት ኣለዉ ማእከልና ጸጋ ዘለዎም ኣሕዋተይ። ብዙሓት ኣለዉ ማእከልና ኣለዉ። ግን በቃ ነቲ ብርሑቕ ዘሎ ኢኻ ትጽበዮ። እግዚኣብሔር ይመስገን። ስለዚ ኣሕዋተይ ጽቡቕ ኣጋጣሚ ኮይኑ ዝመጽእ ዘሎ ሰሙን ወንጌላዊ ሳምሶም ይመጽእ ኣሎ። ጸዓነለይ ጣይ በሉ ጆ። ሕራይ ዶ? ኩልና ንምጻእ ኣብዚ በቃ ይጸዓነና። ሽዑ ከዓ ትቕበሉና ትኾኑ ዋላ እቶም ንሓን ገለ ገለ ቁርብ ዘለና ሕውስ ኢልና ምስኡ ክመጻኩም ኢና ማለት እዩ። ሕውስ ኢልና ምስኡ። ሕራይ ዶ? ነጸዓናልኩም ሲ ኣጆኹም በቃ ንሽዑ ዋላ ከም ጋሻ ተቐበሉና። ኣነ ብጣዕሚ እየ ጽምኣት ዘለኒ ሰብ በቃ ብመንፈስ ቅዱስ ተሰራሲሩ ካልእ ዝተረፈ ዋላ እቲ ናይ ሓጎስ መንፈስ ክኣትዎ ማለት እዩ። እግዚኣብሔር ይባረኽ። ኩልኻትኩም ብቋንቋታት ክትዛረቡ ሲ ይደሊ ኣለኹ ኢሉ። ስለዚ እምበኣር እዚ ብቋንቋታት ምጽላይ ዝበሃል ዘሎ ሕጂ እዚ ርእስኻ ትሃንጸሉ ቋንቋ ኣሎ፣ ንማሕበር ንምህናጽ ከዓ ዝወሃብ ኣሎ ማለት እዩ። ሕጂ እቲ ንማሕበር ዝወሃብ ንብሎ ዘለና ሕጂ ንማሕበር ንምህናጽ ዝበሃል ዘሎ ብፍላይ ኣብ ቀዳማይ ቆሮንቶስ ምዕራፍ 12 ሰፊሮም ዘለዉ ኣካላት ተባሂሎም ምሻሉ ዓይንስ እዝኒ ዘይኮንኩ ኢድ እግሪ ዘይኮንኩ ኣይትብልኒ እናበለ ነቲ ኣካላት ከም ዘድልየ ገይሩ ዝሰርዐ ኢልዎ ኣሎ። ሓቀይ ምሽ? ሕጂ እሳ እታ ሕጂ እታ ንማሕበር ንምህናጽ ዝተባህለ ዘላ ከም ሓደ፣ ኣነ መዘምራን ናይ መዝሙር መንፈስ ኣለኒ እምበር መዘምራን ኣይኮንኩን። ናይ ጸሎት መንፈስ ኣለኒ፣ ናይ ጸሎት ግሩፕ ግን ኣይኮንኩን። ጸሎት ግሩፕ ሓደ ኣካል እዮም። ወንጌላዊ ሓደ ኣካል። ወንጌላዊ ሳምሶም ሕጂ ኩሉ ብዙሕ ነገር እንዳገልገለ ከሎ ሃዋርያ የተባህለ ወላ ገለ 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 ሳምታይምስ ምሉቕ ኢልና ፓስተር ንብሎ ኢና። ግን ወንጌላዊ እሱ። ወንጌላዊ እሱ። ብዙሕ ኢና ንፈልጦ ሓቂ ምሽ? ወንጌላዊ እሱ። ኣታ ወንጌላዊ ቀሊል ሽም ኣይኮነን። ነፍሳት ዝናጠቑ እኮ እዩ በቃ ወንጌላዊ። ሎሚ ሰብ ፓስተር ክበሃል ጥራይ ዝደሊ እምበር፣ ወይ ከዓ ሃዋርያ ክበሃል ጥራይ ዝደሊ እምበር፣ ወይ ከዓ ፕሮፌት ነቢ ክበሃል ጥራይ ዝደሊ እምበር፣ እታ ወንጌላዊ ሰብ ብዙሕ ኣይደልያን እዩ። ወንጌላዊ ግን ሰብ ዝናጠቕ። ክገርመኩም ከማን ወላ ካብዚ ካብተን ፋይቭ ታሽሙ ተባሂሉ ዘለዋ ሲ፣ እቲ ዝበረኸ እሱ ይገርመኩም። ምሽ እዚኣ ምሽ ሃዋርያ ምሽ ሓቂ እዚ ሃዋርያ እዚ ምሽ ኢልዎ። እዚ ከዓ እቲ ነቢ ምሽ ይልሻል፣ መንፈስ ቅዱስ ይልሻል ድብል ነቢ። እ? ነቢ እዚ ምሽ ሓቂ እዚ ኣውራ ነገር ሲ፣ እዚ ኣውራ እዚ፣ እዚ ኣውራ እዚ ምን ይዝከ ወንጌላዊ ይገርመኩም በሪኹ ዝረአ ኣብ ኩሉ ዝረአ እዚ ሽዑ እቲ ቀለቤት ኪዳን መራሒ ሓላዊ፣ እ? ጓሳ ተባሂሉ ኣለኻ። እዚ ጓሳ ፓስተር ተባሂሉ ዘሎ ማለት እዩ። እዚ ከዓ ፈርፊሩ ፍልጠት ዘፈርፍረካ ከዓ ንኻ ስማዕ ነገርካ ዝለወጥ ከዓ እቲ መምህር እዩ ማለት እዩ። ሓቂ ምሽ? ስለዚ እዚ ኣውራይ ሕጂ እዚ ከም ሓቂ ክትሪኦ ከለኻ እቲ ወንጌላዊ። ስለዚ እዚኦም ኣካላት እዮም ማለት እዩ። እዚ ከም ዘድልዮ ገይሩ ዝሰርዖ ኢልዎ ኣሎ። ሕጂ ንምህናጽ ነታ ማሕበር ነታ ማሕበር ኩሎም እዚኦም ክህልዉ ኣለውና፣ ከዓ ኣምላኽ ይመስገን ኣለውና። ወንጌላዊ ኣለውና፣ ፓስተር ኣለውና፣ ሃዋርያዊ ጸጋ እውን ኣሎ። ኣብዚ ሃዋርያዊ ጸጋ እውን ኣሎ። ዘይብልና ከይመስለኩም። ከይደ በዚ ቸርች ክተክል እየ ገለ ዝበሉ ከይለዎም ፓስተር በዚ ሕደገኒ ባለቐቐኒ በዚ ከይደ ቸርች ክለክል እየ ዝበሉ ከይለዎም ገለ እዚኦም እዮም እኮ እቶም ሃዋርያ ማለት። ሕጂ እዚ ሕጂ እቲ ንምህናፅ ማሕበር ዝወሃብ እቲ ቋንቋ ሕጂ ኣካል ነታ ማሕበር ንምህናፅ ንምትርጓም እግዚኣብሔር ከም ዝብል ኣሎ፣ መንፈስ ቅዱስ ከም ዝብል ኣሎ። እግሪ መንገደይ ኣነ ከማን እሺ ኣምልኾ ኣቢለ ከም ልማድ ሳም እንታይ ምስ መልቀካ እንድዩ። ኣብ ሓድሽ ኪዳን ኣሕዋተይ እግዚኣብሔር ከምዚ ይብል ኣሎ ኣይኮነን ዝብል ማለት እዩ። ዋላቶም እግዚኣብሔር ከምዚ ይብል ኣሎ ንብል ንሕና ገለ መልእኽቲ ንቕበል ሰባት ኣብ ብዙሕ እዚ ግብረ ሃዋርያት እንድሕር ርኢና መንፈስ ቅዱስ ከምዚ ይብል ኣሎ እዩ ዝብል። ንጳርናባስን ንጳውሎስን ድማ ነቲ ጸዋዕክዎ ዕዮ ፍለይለይ ይብል ኣሎ መንፈስ ቅዱስ ይብል። ዋና እዛ ቅናት እዚኣ ኣብ የሩሳሌም ከምዚ ገይሮም ኣሲሮም ንኣህዛብ ኣሕሊፎም ክህብዎም እዩ ዝብል መንፈስ ቅዱስ ኢሉ ኣጋቦስ ተዛሪቡ። እቲ ኤጲስቆጶሳት ገይሩ ዝሸመኩም መንፈስ ቅዱስ ኢሉ ድማ ጳውሎስ ንሰብ ኤፌሶን ክምዕዶም ከሎ ኣብቲ እቶም ኣገልገልቲ ሓደ ኣኪቡ ክበሮም ከሎ ማለት እዩ። ስለዚ መንፈስ ቅዱስ እዩ ድዘር ተተኻኢልና ማለት እቶም ድምፂ ማለት እግዚኣብሔር መንፈስ ቅዱስ፣ እግዚኣብሔር ወልድ፣ እግዚኣብሔር ኣቦ እንድዩ። እግዚኣብሔር ግን ተተኻኢሉ በቲ ትኽክል ዝኾነ መልእኽቲ ከነብፅሖ እቶም ንቕበል መልእኽቲ መንፈስ ቅዱስ ከም ዝብለካ ኣሎ፣ መንፈስ ቅዱስ ከም ዝብለክ ኣሎ እንተበለ ዝሓሸ እዩ ማለት እዩ ንእግሪ መገደይ። ስለዚ ኣብዚ ናይ እምበኣር ናይ ኣካላት ዝብል ዘሎ ሕጂ ኣብዚ ናይ ኣካላት ዘሎ እቲ ንምህናፅ ንማሕበር ዝወሃብ ዘሎ ናይ ቋንቋታት ውህበት እዩ። ተርጓሚ እንድሕር ደኣ ዘየለ ግን ስቕ ይበል ኢሉ። ኣነ መንፈስ ቅዱስ ከም ዝብል ኣሎ፣ መንፈስ ቅዱስ ከም ዝብል ኣሎ ተይለ ብቋንቋታት ገይረሲ ሽዑ እንድሕር ደኣ ተርጓሚ ዘየለስ ወላ ሓንቲ ዋጋ የብሉን። እስከ ንብባ እስከ ምዕራፍ ኣብዛ ዘለናያ እስከ ጥቕሲ 14 ክንጀምራ እስከ። ብቋንቋ ጓና እንተጸሌኹ መንፈሰይ እዩ ዝጽሊ፣ ኣእምሮይ ግና ብዘይ ፍረ እዩ። ስለዚ እቲ ብቋንቋ ዝዛረብ ምትርጓም ምእንቲ ክከኣሎ ይጸሊ። እንታይ ደኣ እዩ? ብመንፈስ ክጽሊ ግናኸ ብኣእምሮ ድማ ክጽሊ እየ፣ ብመንፈስ ክዝምር ግናኸ ብኣእምሮ እውን ክዝምር እየ። ሕጂ እዛ ብመንፈስ ትብል ዘላ ኣብዚ ኣሕዋተይ እንታይ እዩ? ብመንፈስ ቅዱስ ብቋንቋታት ማለት ሕጂ ማለት እንድሕር ተጋግዮ ኮይነ ኣብዚኣ ታሕቲ ከተስምራ ጽቡቅ ጌራ። እንተዘይኮነስ ብመንፈስ እንተባረኽካ ብቋንቋታት ዘይስማዕ ጌርካ እንተባረኽካ ማለት እዩ። እቲ ኣብ ስፍራ ዘይተማሃረ ተቐሚጡ ዘሎ ነቲ ንስኻ እትብሎ ካብ ዘይፈልጦ፣ የስ ብቋንቋታት ዲኻ ትዛረብ ዘለኻ ኣይፍለጥን እዩ። ከመይ ገይሩ ብምስጋናኻ ኣሜን ክብል? ሕጂ ዋላ ተመስገን ትህሉ ኢኻ እስኻ ንእግዚኣብሔር ተዕብዮ ትህሉ ኢኻ። ከመይ ገይሩ ኣሜን ክብል? ኣነ ብቋንቋታት ሓሙሽተ ፍረ ብቃላ ብኣእምሮ ክጽሊ ይሕሸኒ ኢሉ ሽዑ ጳውሎስ ምሽ እግዚኣብሔር ታላቅ ነው፣ እግዚኣብሔር ዓብዪ እዩ፣ እግዚኣብሔር ጅግና ተዋጋኢ እዩ። ኣሜን ደታ ጅግና ተዋጋኢ እንድዩ ስሙ እግዚኣብሔር እዩ። ኣሕዋተይ ከምዚ ኢለኩም ኣሜን ክትብሉኒ ትኽእሉ ኢኹም። ብከምዚ ዓይነት ኣተረጓጉማ ግን ብቋንቋታት ገይረ እንድሕር ደኣ ተዛሪበ ግን ከመይ ኢልኩም እንታይ ይብል ኣሎ ጸንጽዋ ይኾነኩም። ስለዚ እታ ንማሕበር ዋላ ንምስጋር ዕቤት ኣምላኽ ንምንጋር ዋላ ይኹን ብቋንቋ ክትዛረብ ከለኻ ማለት እዩ። እዚ ንምህናፅ ንማሕበር ዝተዋሃበ ተርጓሚ ከዓ ዘድልዮ ወይ ባዕሉ ዘመሓላልፍ ዘሎ ይትርጎም ይወሃቦ ወይ ድማ ካልእ ኣብ ማእከልካ ይወሃቦ። ምኽንያቱ ሓደ ሓደ ግዜ ነቲ ቀለም ከም ዘለዎ ንሕዞ። ኣብ ምዕራፍ 12 ዘሎስ ኩላቶም ዶ ሃዋርያት እዮም፣ ኩላቶም ዶ ነቢያት እዮም፣ ኩላቶም ዶ ብቋንቋታት ይዛረቡ እዮም ዝብል ኣሎ። ስለዚስ ኩላቶም ኣይኮኑን ብቋንቋታት ዝዛረቡ ኢሎም እንደምታ ድህብሉ ኣለዉ ሰሚዐ ኣለኹ። እዚኣ ግን ብዛዕባ እዛ ኣካላት ተባሂላ ዘላ ብዛዕባ እያ ትዛረብ ዘላ። የስ ኩላቶም ሃዋርያት ኣይኮኑን፣ የስ ኩላቶም ነቢያት ኣይኮኑን፣ ኩላቶም ከዓ ጓሶት ኣይኮኑን፣ ኩላቶም ከዓ ብቋንቋታት ኣይዛረቡን እዮም። እዚ እቲ ንምህናፅ፣ ምክንያቱ እቲ ጓሳ ንማሕበር ንምህናፅ ተዋሂቡ ኣሎ፣ እቲ ነቢይ ንማሕበር ንምህናፅ ተዋሂቡ ኣሎ፣ እቲ ወንጌላዊ ንምህናፅ፣ እቲ ፈዋሲ ከምኡ፣ ተኣምራት ዝገብር ከምኡ ማለት እዩ። ሕጂ ብሓደ መልክዕ ጥራይ ኣይንጠመቶ። ሽዑኡ ኣብዚ ውርድ ኢሉ እንታይ ኢሎ? ንስኻ ኸ ጽቡቕ ጌርካ ተመስግን ኣለኻ፣ እቲ ካልእ ግና ኣይተሃንጸን። እወ ቋንቋታት ጌርካ ተመስግን ኣለኻ፣ ግን እቲ ካልእ ምሳኻ ዘሎ ዘይተምሃረ ግና ኣይተሃንጸን። ክህነጽ ዲኻ ትደሊ? በቃ ነዚኣ ገዲፍካ ተርጓሚ የለን ኣብ ኣገልጋልካ። ከምኡ እዞም ኣገልገልቲ ዝመፁ ማለት ሰሚዕኹም ትኾኑ ኢኹም። ብዙሕ ግዜ ከምኡ ደጋጠሙ ኣለዉ እዞም ዝተዋህቦም ሰባት። በቃ ብቋንቋ ሸሮሮሮ ይብሉ እሞ ሓደ ግዜ ብሓደ ቦታ ሓደ ኣገልጋሊ ከምኡ ኢሉና ነይሩ። ብቋንቋታት ዝፅሊ ገለ ሕጂ ስቕ ይበል ፅሑፍ ስለ ዝኾነ ስቕ በል ኢሎም ገለ እቶም ዘይተረዶምካ ስቕ ከብልዋ ደልዮም። እሳ ግን ከመይ ገይሩ መልእኽቲ እንዲ ኮይኑ ሽዑ እቲ ኣገልጋሊ ተዋሂብዎ ሽዑ እቲ ተገሹ ተዋሂቡ መፂኡ ዘሎ ደሓን ኣይትበልዋ ደሓን ግደፉ። ናይ መንፈስ ቅዱስ መልእኽቲ ከም ዝብለኩም ኣሎ መንፈስ ቅዱስ ኢሉ ሽዑ ተርጒሙ ሽዑ ነጊርዎም መልእኽቲ ብፂሕዎም። ንዓ ግን ኣይተዋህባን። ሕጂ እምበኣር ኣሕዋተይ እዚ ከም ዘለዎ ከሎ ኩላቶም እዋ ሃዋርያት ኣይኮኑን፣ ኩላቶም እዋ ብቋንቋታት ኣይዛረቡን እዮም፣ ኩላቶም ከዓ ትርጉም ኣይወሃቦምን እዩ። ንርእስኻ ንትሃንፀሉ ቋንቋ ግን ኣብዚ ሽዑ ትሕት ኢሉ ተዛሪብና ኣሎ። ሓለፋ ኩላቶም ቋንቋታት እዛረብ እየ እሞ ንኣምላኽ የመስግን ኣለኹ። ግናኸ ንኻልኦት ምእንቲ ክምህርሲ ኣብ ማሕበር እልፊ ቃላት ብቋንቋ ካብ ዝዛረብ ሓሙሽተ ቃላት ብኣእምሮ ክዛረብ እፈቱ ኣለኹ። ኣሕዋተይ ብኣእምሮ ሰብኡት ኩኑ፣ ብኽፍኣት ደኣ ህፃናት ኩኑ እምበር ብዛዕባ ኣእምሮስ ቆልዑ ኣይትኹኑ። ኣብ ሕጊ እዚ ህዝቢ እዚ ብኻልእ ቋንቋኦም ብቋንቋ ሰባትን ብኸናፍር ጓኖትን ገይረ ክዛረቦ እየ። ምስናይ እዚ ኸዓ ኣይክሰምዑን እዮም ይብል እግዚኣብሔር ዝብል ጽሑፍ ኣሎ። ስለዚ ቋንቋታት ነቶም ዘይኣምኑ ምልክት እዩ እምበር ነቶም ዝኣምኑ ኣይኮነን። ትንቢት ግና ነቶም ዝኣምኑ ምልክት እዩ እምበር ነቶም ዘይኣምኑ ኣይኮነን። ደጊም ኩላ እታ ማሕበር ሓቢራ እንተተኣከበት ኩላቶም ከዓ ብቋንቋታት እንተ ተዛረቡ እሞ ዘይምሁራት ወይስ ዘይኣምኑ ኣብ ሰብ ኣብኡ እንተ ኣለዉ ተጸሊኦም ዶ ኣይብልኩምን እዮም? ግናኸ ኩላቶም እንተ ተነበዩ እሞ ሓደ ዘይኣምን ወይስ ዘይምሁር እንተ ኣተወ ኩላቶም ይገንሕዎ፣ ኩላቶም ከዓ ይፈርድዎ እዮም። እቲ ኣብ ልቡ ተሓብአ ድማ ይግለጽ እሞ ከምኡ እውን ኣምላኽ ኣብ ማእከልኩም ከም ዘሎ እናነገረ ብገጹ ተደፊኡ ንኣምላኽ ይሰግድ እዩ። ኣሕዋቴ እንታይ ደኣ እዩ ክትእከቡ ከለኹም ነፍሲ ወከፍ መዝሙር ኣለዎ፣ ምህሮ ኣለዎ፣ ራእይ ኣለዎ፣ ቋንቋ ኣለዎ፣ ትርጉም ኣለዎ። ኩሉ ንምህናጽ ይገበር። ብቋንቋ ዝዛረብ እንተሎ ክልተ እንተበዝሑ ከዓ ሰለስተ ይኹኑ እሞ በብተራ ይዛረቡ፣ ሓደ ከዓ ይተርጉሞ። ተርጓሚ እንተዘየልቦ ግና ኣብዚኣ ሓዘኖ እጂ እቲ ብቋንቋ ዝዛረብ ኣብታ ማሕበር ስቕ ይበል፣ ንርእሱን ንኣምላኽን ግና ይዛረብ ኢሉ። ሕጂ ንምንታይ ንርእሱ ንኣምላኽ ግና ይዛረብ ኢሉ? ሕጂ እቲ ርእሱ ምስጢራት ምስ ኣምላኽ ዝዛረብሉ ግና ይዛረብ። እቲ ዘመሓላልፎ መልእኽቲ ናይ ኣካል ዝኾነ ዝተዋሃቦ ንማሕበር ንምህናፅ ዝተዋሃቦ ግና እሱ ምዝራብ የቋርጾ። ስለምንታይ? ተርጓሚ የለን ይብል ኣሎ። ስለዚ እምበኣር ንምህናፅ ንዓይ ንዓኻትኩም ንነፍሲ ወከፍና ዝተዋሃበ ቋንቋ ናይ ውልድነት መንፈስ እዩ፣ ይግብኣና እዩ። ደሪትካዮ ዝነበርካ ሓዊ ሓፍቲ ደኣ እንተ ደኣ ሃሊኻ ይግብኣካ እዩ። እንታይ ደኣ ከድልየካ እዩ? ጽምኣት ከድልየካ እዩ። ጽምኣት ከድልየክ እዩ። እግዚኣብሔር ይመስገን። ስለዚ ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ብኸመይ ክኣትወና እዚ መንፈስ እዚ? እናዘመርካ ይኣትወካ፣ ጸን ኢልካ እናሰማዕካ ይኣትወካ፣ ብኢድ ኣንብሮ ይኣትወካ፣ በይንኻ ከዓ እናጸለኻ ከለኻ ከዓ ይኣትወካ እዩ። ኣነ ብናፍቆት እየ ተቐቢለ። ብናፍቆት ጸሚየ በጃኻ ንዓናይ ጸልየለይ ኢለ ሒዘ ከይደ እቲ ሓዊ በቃ ሒዘ በረኻ መስከትኩ ኣብኡ በይንና ኮይና ዕንጀንገር ኢልና በቃ ብዙሕ በቃ ኢልና ሽዑ ስቕ ምባል ኣፍና ከሊእና ማለት እዩ። ኣምላኽ ባረኽ። ስለዚ ብጸማእካዮ መጠን እዩ። ቃል ኣምላኽ ተንብብ ዶ? ተዘንቢብካ ቃል ኣምላኽ ኣብኡ ዘሎ ኣይትብላዕን ኢኻ። ቃል ኣምላኽ ዘይብሉ የለን። መንፈስ ኣብቲ ቃል እዩ ዘሎ። ቃል ኣምላኽ ኣንብብ፣ ግዜ ዓድግ፣ ጸሊ፣ ግዜ ዓድግ፣ ኣምልኽ። ኣብ ዘሎ እቲ መንፈስ ማለት እግዚኣብሔር ይባረኽ። ስለዚ እምበኣረይ ምስ ግዜ ኣንጻር ኣይውዳእን እንዲ ናይ ታሽሙ ነገር በዚ ክንውድ ኢና። እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ሎሚ ጽምኣት ዶ ይኾነልና? በቃ ሎሚ መዓልቲ ደሓን ክንጽልየልኩም ኢና ኣይንብለኩም ኢና። ኣብዚ ንዝመጽእ ሰሙን ግና እዚ ቋንቋታት እዚ ነገር መገዲ እየ ዘለኹ እምበረ ኩሉ ኢኻ ክትምላእ፣ ኩሉ ኢና ክንምላእ። ንዓይ የድልየኒ እዩ፣ ንዓኻ የድልየካ እዩ፣ ንዓኻ የድልየኒ እዩ። እቶም መዘምራን ክወስኹ ምምላእ የድልዮም። እቶም ጸለይቲ ናይ ጸሎት መንፈስ፣ ናይ ምህልላ መንፈስ ክኣትዎም የድልዮም። እቶም ወንጌላውያን መሊሶም ትብዓት ክረኽቡ የድልዮም። ሰባኺ ደው ኢሉ ትብዓት ቃል ኣምላኽ ክዛረብ ክኽእል፣ ልዕሊ እቲ ተዳለዎ ክሰብኽ መታን መንፈስ ቅዱስ የድልዮ። ኣታ መንፈስ ቅዱስ ኩሉ እዩ ዘድልየካ። ኣታ ንቢዝነስ እውን መንፈስ ቅዱስ የድልየካ እዩ። ኣብ ቢዝነስካ ክትዕወት እውን መንፈስ ቅዱስ የድልየካ፣ ምልኣት የድልየካ እዩ። እዞም ቢዝነስ ዘለኩም ከ መንፈስ ቅዱስ ይእተኹም፣ ቢዝነስኩም ክዓቢ በኢየሱስ ስም። ሃሌሉያ፣ እግዚኣብሔር ይባረኽ። እስከ ካብ ዘለናዮ ሓፍ ክንብል ኢና፣ እግዚኣብሔር ይመስገን እሞ። ሃሌሉያ። ምኽንያቱ ደንጉ ጀሚረ፣ ንእሽተይ ደንጒኻ ግዜ ውስድ ኣቢለ ኣለኹ ማለት እዩ። እግዚኣብሔር ይኽበር። ኣጆኹም። ሃሌሉያ። እንተባረኽካኒ ኢለ ይብለካን ኣምላኽ ኩነኒ። ኢለ ይብለካን ኣምላኽ ኩነኒ። ኣይትድከሙ ኣሕዋተይ፣ ኣምልኽዎ እስከ እዚ ኣምላኽ እዚ። ምናልባት ኣይፍለጥን፣ በዚ መንፈስ ገይሩ ተኣተወኩም ኣይፍለጥን። እስከ ደስ እዩ ዝብለኒ ኣሕዋተይ። ሃሌሉያ። ብመዝሙር መንፈስ እናተቐነኹምሉን እናደረስኩምሉን ኣምላኽ መንፈስ ይምላእኹም ኢሉ ኣምላኽ ይመስገን። እናደረስካሉ፣ እናተቐነኻሉ፣ ሃሌሉያ፣ ሓወይ፣ ሓወይ፣ ክኣትወካ እግዚኣብሔር ይመስገን። እስከዚ መዝሙር እስከ ክንዝምር ኢና፣ እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። እግዚኣብሔር ዓቢ ኢኻ፣ ከም ዘለኻዮ በቃ። ሃሌሉያ፣ ሃሌሉያ፣ ሃሌሉያ። ድላይካ ክትገብር ትኽእል ኣምላኽ ኢኻ፣ ካብ ባህሪኻ እግዚኣብሔር። መንፈስ ቅዱስ ረዳኢ ኢኻ። እስከ በሉ ኣሕዋተይ፣ ሎሚ መንፈስ ቅዱስ ተንክፈኒ በሉ ኣሕዋተይ። ካብ ኣተኣትዋይ ኣዋጻኢ እዩ ዝምቅር እስከ በሉ። ህይወተይ መመሊሱ ክምቅር እዩ እስከ በሉ ኣሕዋተይ። ህይወተይ መመሊሱ ክጥዕም እዩ እስከ በሉ ኣሕዋተይ። ህይወተይ መመሊሱ ክልምልም እዩ ከም በትሪ ኣሮን። በትሪ ኣሮን ኣብ ህልውና ኣምላኽ ኣትያ፣ በቃ ከም ዝጠጣዐት፣ ካዕካዕ ድማ ከም ዝፈረየት፣ በቃ ኣሕዋተይ፣ ሎሚ መመሊሱ ምፍራይ ክኸውን እዩ ህይወትና። ሃሌሉያ። እስከ በዚ መዘምራን ኮይና፣ እዚ ኣምልኾ እዚ ክነምልኾ ኢና፣ ምናልባት ኣይፍለጥ። ሓድሽ መንፈስ ኣብ ህይወትና እንተተላበስና እግዚኣብሔር ይባረኽ። እንተባረኽካኒ ኢለ ይብለካን ኣምላኽ ኩነኒ። እንተረዳእካኒ ኢለ ይብለካን ኣምላኽ ኩነኒ። እንተ ኣስገርካኒ ኢለ ይብለካን ኣምላኽ ኩነኒ። እንተረዳእካኒ ኢለ ይብለካን ኣምላኽ ኩነኒ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ከም ድላይ ገይሩ ዝበሊ መንፈስ ኣሎ። ከም ድላይ ገይሩ፣ ከም ድላይ ገይሩ ዝዕድል፣ ከም ድላይ ገይሩ ዝዕድል መንፈስ ኣሎ። ሃሌሉያ። ከም ድላይካ ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። እንተባረኽካኒ ኢለ ይብለካን ኣምላኽ ኩነኒ። እንተረዳእካኒ ኢለ ይብለካን ኣምላኽ ኩነኒ። እንተ ኣስገርካኒ ኢለ ይብለካን ኣምላኽ ኩነኒ። እንተ ፈወስካኒ ኢለ ይብለካን ዘሎ ክብሪ፣ ኣብ ልዕለይ ዘሎ ክብሪ፣ ኣባይ ዘሎ ክብሪ፣ ኣብ ልዕለይ ዘሎ ክብሪ እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ። እልል ክብል እየ፣ እልል፣ እልል ክብል እየ፣ እልል፣ እልል ክብል እየ፣ እልል ክብል እየ፣ እልል ክብል እየ፣ እልል ክብል እየ፣ እልል። እስኪ ንመወዳእታ ብጭብጨባ እልልታ ነዚ ጎይታ ዝነኽብሮ እግዚኣብሔር ይባረኽ። ሃሌሉያ። ክብሪ ኩሉ ንኣምላኽና ይኹን። ኩላትና እስኪ እንዳመስገናዮ ኣዒንትና ኣሚትና እናጸማእናዮ ኣብዘን ሰለስተ ዝሓለፈ ናይ ጾምን ጸሎትን መዓልታት ንህይወትና፣ ንቤትና፣ ንማህበርና መንፈስ ቅዱስ ክንጸምእ ደልየካ ኣለኹ እናበልና ኢና ቀኒና። እግዚኣብሔር ይባረኽ። እስኪ ኩላትና ሕጂ እውን እግዚኣብሔር ይመስገን። ከምታ ኢራብ ኣብ ዓይኒ ማያት፣ ከምኡ ድማ ወኣምላኽ ነፍሰይ ንኣኻ ጸምኣ ኣላ ንበሎ። እግዚኣብሔር ይባረኽ። ንኣኻ ደሊ ኣለኹ፣ ንኣኻ ጸምእ ኣለኹ። ወመንፈስ ቅዱስ ምልኣኒ፣ ቤተይ ምላእ፣ ህይወተይ ምላእ፣ ሓዳረይ ምላእ፣ ደቀይ ምላእ። መንፈስ ቅዱስ ብህልውናኻ ቤትና ይረስርስ፣ ህይወትና ትረስርስ በኢየሱስ ክርስቶስ። ንኣኻ ንጸምእ ኣለና፣ ንኣኻ ንደሊ ኣለና። መንፈስ ቅዱስ ኣብ ጉባኤታትና ኩሉ ንስኻ ተረኸበልና። ኣብ ማህሌት እስራኤል ትነብር፣ ማህሌት ጰንኤል በኢየሱስ ክርስቶስ ስም ንስኻ በይንኻ ክበር፣ በይንኻ ግነን፣ በይንኻ እግዚኣብሔር ኣቦየ ጉባኤታትና ኩሉ ምልኣዮ። ህልውናኻ በኢየሱስ ክርስቶስ ስም እግዚኣብሔር ኣቦየ ንኹሉ ጉባኤታትና ይምላእ። ንስኻ ተረኸበልና። ንኣኻ ንደሊ፣ ንኣኻ ንጸምእ ኣሎና ጎይታ። ሃሌሉያ። ኩላትና እናጸማእና እናደለና ጸሊና እግዚኣብሔር ይባረኽ። ንጸሊ ኩላትና እግዚኣብሔር ይመስገን። ቅድሚ ነዚ ጉባኤ እዚ ግን ምእጻውና ጸሎት ኩላትና እንዳጸለና እንዳጸማእናዮ ከለና እግዚኣብሔር ይባረኽ። ምናልባት ነዚ ጎይታ እዚ ኣብ ህይወተይ ከንግሶ ይደሊ እየ ዝብል ሰብ እንተሎ፣ እምነት ብንስሓ ሎሚ ናብኡ ክመጽእ እደሊ፣ ህይወተይ ሰብ እንተሎ፣ የእዳውኩም ክተርእዩን እሞ ክንጽልየልኩም ብጸሎት ክንኩም ባህ ይብለኒ። እግዚኣብሔር ይባረኽ። ትህልው ዶ? ዘድል ንህበኩም። ንመወዳእታ ዘድል ክህበኩም እየ። ካልኦት ኩላትና የእዳውና ኣውሪድና ከምዚ ዓይነት ሰባት እንተለኹም ግና እግዚኣብሔር ይባረኽ። ይርእየኪ ኣለኹ። ኣምላኽ ይባርኪ። ካልእ ዶ ክህሉ ኸውን? ምስ ሓፍተይ ሎሚ ህይወቱ ክህብ ዝደሊ ሰብ፣ ካልኦት ኩላትና እንዳጸማእናዮ እግዚኣብሔር ይባረክ። ነፍሰይ ትናፍቆ ኣብ እግርኻ ኢሉ ድምፅኻ ክሰምዖ ዘሐጉሳ ዘሐጉሳ ካልእ ኣይርከብን ማለት ከም ንስኻ ገይሩ ዘሐጉሳ ካልእ ኣይርከብን ካልእ ቦታ ነፍሰይ ተሐጎስን ሓጎስ ዝስምዓ ነፍሰይ ትዓርፍን ሰላም ዝስምዓ ምሳኻ ክትከውን ኩላ ምሳኻ ክትከውን ከላ ምሳኻ ክትውዕል ከላ ምሳኻ ክትሓድር ከላ፣ ከም ምሳኻ ገይሩ ዘሐጉሳ፣ ዘሐጉሳ ካልእ ኣይርከብን ካልእ ቦታ። ከም ምሳኻ ገይሩ ዘሐጉሳ። እግዚኣብሔር ይባረኽ። ሃሌሉያ። ክብሪ ንኣምላኽና ይኹን። ኩላትና እስኪ የእዳውና ዘርጊሕና ንሓፍትና ሳሌም በኢየሱስ ስም ንባርካ። ኣብ ቤቱ ንዘለኣለም ትንበር። እናረኣናያ በኢየሱስ ስም ትዕበ፣ ትፍረ፣ ኣብ ቤቱ ንዘለኣለም ትጽናዕ። በኢየሱስ ስም ዝከታተላ ኩሉ መንፈስ ይውደቅ። ቀንበር ዘበለ ኩሉ ይሰበር። ማእሰርቲ ዘበለ ኩሉ ይበጣጠስ። እግዚኣብሔር ዘለዓለማዊ ኣምላኽና፣ ብጎይታ ብየሱስ ስም ነመስግነካ ኣሎና። ስለቲ ኣብ መስቀል ቀራንዮ ዝፈሰሰ ክቡር ደምካ ነመስግነካ ኣሎና። ዘርኡ ክርኢ መዓልታቱ ከነውሕ እዩ ተባሂሉ ከም እተጻሕፈ፣ ደምካ ፈሲሱ ኣይተረፈን። ኣብ ጸጽባሕ ነፍሳት ይወልድ ስለ ዘሎ ጎይታ ነመስግነካ ኣሎና። ሎማዓንቲ ሳሌም ብፍቓዳ ብድሌታ ጎይታ ማዕጾ ልባ እግዚኣብሔር ኣቦይ ኳሕኲሕኻ፣ ንሳ እውን መልሲ ሂባ ጎይታኣን ኣምላኻን ጌራ ክትቅበለካ ስለ ዝረዳእኻያ ነመስግነካ ኣሎና። ብሽም የሱስ ንባርኸካ ኣሎና። ስለ ዘምለጠት ነመስግነካ ኣሎና። ናትካ ስለ ዝኾነት ንባርኸካ ኣሎና። ናብ ናይ ዘለኣለም ህይወት ስለ ተሰጋገረት ንባርኸካ ኣሎና። ሽማ ኣብ መጽሓፍ ህይወት ስለ ተጻሕፈ ሽምካ ይባረኽ። ብሽም የሱስ ክርስቶስ እግዚኣብሔር ዘለኣለማዊ ኣምላኽ፣ ካብዛ መዓልቲ እዚኣ ሳሌም ሓፍትና ኣብ ቃልካ ጸኒዓ ኣብ ቤትካ ከም ጽሕዲ ሊባኖስ ተተኺላ ክትዓቢ ንባርኻ ኣሎና። ክሳዕ እዛ መዓልቲ እዚኣ ኣብ ህይወታ ዝተኸታተላ ዘበለ ኩሉ ናይ መርገም ኣግማድ፣ ናይ ሓጢኣት ኣግማድ፣ ካብ ወለዶ ዝመጸ ኩሉ ዓይነት ደድሕሪኣ ተኸታተለ መንፈስ ብሽም የሱስ ዝተቖርጸ ይኹን። ካብዛ ሰዓት እዚኣ ዝተበትከ ይኹን። መንፈስካ እግዚኣብሔር ካብ ኩሉ እሳ ትፈልጦን ዘይትፈልጦን በዚ ሰዓት እዚ ኩሉ ሓራ ክገብራ ንጸልየላ ኣለና። ኣብ ቅድሜኻ ግና ብኢየሱስ ክርስቶስ ስም ብፍልጠት፣ ብፍርሃት፣ ብቓልካ፣ ብኹሉ እግዚኣብሔር ክትዓቢ ንባርኽ ኣሎና። እዚ ስለ ዝገበርካ ሽምካ ይባረኽ። ክብሪ ኩሉ ንዓኻ ይኹን ብኢየሱስ ስም። ኣሜን። ክብሪ ንኣምላኽና ይኹን። እስኪ ብጭብጨባ ብእልልታ ነዚ ጎይታ እዚ ደጊምና እግዚኣብሔር ይባረኽ። የሕዋተይ፣ ኣንቶይ ምሽ ንበዓል ቢንያም ሊያ ክሕጸዩ ከሎ፣ ኢንጌጅ ክኾኑ ከሎስ ኣመስጊንና እልል ኢልና። ብጣዕሚ ክንሕጎስ ይግባኣና እዩ። ኣነ ንቢኒ ብዙሕ ደፊኤዮ፣ ብዙሕ ጸልየሉ እየ። ከምኡ ስለ ዝኾነ እግዚኣብሔር ይባረኽ። ግን ንገርመኩም፣ ካብዛ ናይ ሳሌም ግን ኣይበልጽን እዩ። እዚኣ ግን ካብ ጸልማት ናብ ብርሃን እያ መጺኣ። እግዚኣብሔር ይባረኽ። ኣብ ቅድሚ ኣምላኽሲ፣ ኣብ ሰማይ ኣብ ቅድሚ መላእኽቱስ እንታይ ኮይኑ ኣሎ መስለኩም? ዓብዪ እልልታ ኮይኑ ኣሎ። ስለዚ ካብዚ ድምቕ ብዝበለ ጭብጨባ እልልታ ንጎይታ ክብርን። ሃሌሉያ! ኢየሱስ ጎይታ እዩ። ኩላትና ኢዳውና ንዘርግህ እሞ እግዚኣብሔር ይባረኽ። ብጸሎት ብበረኸት ድማ ክንወጽእ ኢና። ሰርፕራይዝ እዮም ገይሮምና ፓስተር ናሆምን ፍቄን። ፓስተር ናሆም ናብዚ ክጽውዕ እየ። ስለ ዝጸንሓና ግዜ ኩሉ ጥቕልል ኣቢሉ ከመስግነልና፣ ነዚ ጉባኤ እዚ ድማ ክባርኽ እዩ። እግዚኣብሔር ይባረኽ። ፓስተር ናሆም። ሃሌሉያ። ክብሪ ንኣምላኽና ይኹን። ከመይ ደስ ዝብል ጉባኤ፣ ከመይ ደስ ዝብል መንፈስ። ክብሪ ንሽሙ ይኹን። ዕጫናን ርስትናን ዕድሎትናን ከምዚ ስለ ዝገበሮ እግዚኣብሔር። ኣሜን። ምስዚ ቃል እዚ ዝተኣሳሰር ሓደ ቃል ከንብበልኩም እየ እሞ ብኡ ክንዓጹ ኢና። እንታይ ኢሉ? ጴጥሮስ ከኣ ኢሉ፣ እቲ ተስፋ ንኣኻትኩምን ንደቅኹምን ነቶም ኣብ ርሑቕ ዘለውን ኩሎም እግዚኣብሔር ኣምላኽና ዝጽውዖም ዘበሉን እዩ እተዋህበ እሞ ኢሉ። ኣሜን። እቲ ተስፋ ንመን ኢልዎ? ንዓዩ እስኪ በሉ፣ ንደቀይ እስኪ በሉ፣ ነቶም ኣብ ርሑቕ ዘለዉ እግዚኣብሔር ከኣ ብሕጂ ዝጽውዖም ዘበሉ ኩሎም። ኣሜን። እዚ ተስፋ እዚ ከመይ ዝበለ ተስፋ እዩ? እቲ ተስፋ ኣቦ ዝበሎ እግዚኣብሔር ዝተመስገነ ይኹን። በተን ዳሕሮት መዓልታት ኢሉ፣ ምሽ ሓቀይ? ሃዋርያ ጳውሎስ ንጢሞቴዎስ ክጽሕፈሉ ከሎ፣ ያ ዘመን ከም ዝኸፍእ ተዛሪቡሉ፣ ኣይኮነን ድዩ? እዚ ዘለናዮ ዘመን ተዛሪቡሉ ኣሎ፣ ዘመን ከም ዝኸፍእ። ግናኸ ዮኤል ከዓ ኣቐዲሙ እንታይ ኢሉ ኣሎ? በተን ዳሕሮት መዓልታት ድማ መንፈሰይ፣ ዘመን ይኽፋእ። መንፈስ እንተፈሲሱ ግና እግዚኣብሔር ዝተመስገነ ይኹን፣ እቲ ምድረ በዳ ገነት እዩ ዝኸውን። ምድሪ ረመጨት ቀላይ እዩ ዝኸውን። ዘይፈሪ ቃድራ ይፈሪ ይልምልም። እግዚኣብሔር ዝተመስገነ ይኹን። ኣሜን። ገና ኣብዛ ምድሪ እዚኣ ክንፈሪ ኢና። ገና ኣብዛ ምድሪ እዚኣ ክንፈሪ ኢና። እቲ ተስፋ ንዓኻትኩምን ንደቅኹምን እዩ። ሃሌሉያ። በዚ እየ ዝጸናናዕ ኩሉ ግዜ። እቲ ንዓይ ዝረኸበኒ መንፈስ ንዘርአይ ንሓድገይ ድማ ክረኽቦም እዩ። ኣሜን በሉ። ሃሌሉያ። እስኪ ነመስግን ብሓጎስ። ነዚ ተስፋ እዚ ሒዝና እግዚኣብሔር ዝተመስገነ ይኹን። ሃሌሉያ። እቲ ንዓና ዝለወጠ፣ ዘናገፈ፣ ዘሐደሰ፣ ዝሓጸበ፣ ሃሌሉያ፣ ወልድነት ዝሃበ፣ ሕጂ እውን ካብ ስራሕ ደው ኣይበለን። እቲ ምሕዳስ ዝገብር፣ እቲ ሪቫይቫል ዝገብር፣ እቲ ዘነቓቕሕ፣ ሃሌሉያ፣ ኣታ ደቂስካ ዘለኻ ተንስእ እሞ ካብ ምዉታት ከዓ እንታይ ግበር ኢሉ? ንቓሕ ኢሉ። ዘነቓቕሕ። ኣሜን። እግዚኣብሔር ኣምላኽና ነመስግነካ ኣሎና። ብደም ወድኻ ኢየሱስ ክርስቶስ ዝዓደግካልና ተስፋ እዩ እሞ ተመስገን። ናይዚ ተስፋ እዚ ተቐበልቲ፣ ናይዚ ተስፋ እዚ ወረስቲ ስለ ዝገበርካና ኣቦ ደስ እናበለና ነመስግነካ ኣሎና። ወንስኻ ንመንፈስካ ብስፍሪ ኣይትህብን ኢኻ፣ በቒቕካ ኣይትህብን ኢኻ። ኣፍስሶ ከም ዝተጻሕፈ ንስኻ ኣብዚሕካ ተፍስሶ። ብሽም ኢየሱስ ክርስቶስ ናዝሬታዊ ኣብ ህይወት ነፍሲ ወከፍና ይፍሰስ። ኣብ ኣገልግሎት ነፍሲ ወከፍና ይፍሰስ። ኣብ ሓዳር ነፍሲ ወከፍና ይፍሰስ። ኣብ ኣነባብራ ነፍሲ ወከፍና ይፍሰስ። ብሽም ኢየሱስ ክርስቶስ ናዝሬታዊ እግዚኣብሔር ሆይ፣ እቲ ኸድና እንነብሮ ሰማያዊ ህይወት ኣብዛ ምድሪ እዚኣ እናሃሎና ክግለጽ ብሽም ኢየሱስ ንጽሊ ኣሎና። ነዚ ክውን ዝገብሮ ድማ ሓይሊ ናይ መንፈስካ እዩ እሞ እግዚኣብሔር ሆይ፣ ነፍሲ ወከፍና በዚ መንፈስ እዚ ጎልቢትና ክንወፅእ ክትረድኣና ንጽሊ ኣሎና። በዚ መንፈስ እዚ መሊእና ክንወፅእ ክትረድኣና ንጽሊ ኣሎና። ብሽም ኢየሱስ ክርስቶስ ናዝሬታዊ ምድረ በዳ እንተኾነ ንስኻ ናብ ገነት ኢኻ ትልውጦ። ይኹን ንብል ኣሎና። ዝቓሕተወ ብሽም ኢየሱስ ክርስቶስ ናዝሬታዊ ይተሓደስ፣ ይለምልም ጎይታዬ። ዝጸምአ እንተሎ ብጎይታ ብክርስቶስ ኢየሱስ ስም ምርዋይ ይኹነሉ። ብጽሓዮ ጎይታ፣ ንኸናፍሩ ብምስጋና ምላእ፣ ንህይወቱ ብእልልታ ምላእ። ወጎይታዬ ብሽም ኢየሱስ ክርስቶስ ናዝሬታዊ ዓለም ዘይትህቦ፣ ዓለም ድማ ከተጥርዮ ዘይትኽእል ሓጎስን ሰላምን ኣብ ህዝብኻ ብሽም ኢየሱስ ክርስቶስ ናዝሬታዊ ይኹን ንብል ኣሎና። ተስፋ ሂብካና ኣሎኻ ጎይታዬ። ተስፋ እዚ ንዓኻትኩምን ንደቅኹምን ኢልካና ኣሎኻ። ገና ነቶም ብድሕሪ ሕጂ ዝመፁ እውን ወጎይታዬ ዘመን ይኽፋእ። ንስኻ ግና እግዚኣብሔር ዝልውጥ ሓይሊ፣ ንኹሉ ሓጢኣት ዘንዕቕ ሓይሊ፣ ንኹሉ ኣነባብራ ናይዚ ዓለም እዚ ዘፈንፍን ሓይሊ ኣብ ህይወትና ስለ ትለቅቕ ነመስግነካ ኣሎና። ኣብ ጸጋኻ ንውከል ኣሎና ጎይታዬ። ስለ ዘይትሓድገና ተመስገን። ብኢድና ሒዝካ ወጎይታዬ ከም ዘውጻእካና፣ ብኢድና ሒዝካ ድማ እግዚኣብሔር ኢየሩሳሌም ስለ ተእትወና ነመስግነካ ኣሎና። ክሳዕ ገጽካ እንርኢ እግዚኣብሔር ኣብቲ መንገዲ ስለ ዘይትሓድገና ተመስገን። ንስኻ ምሳና ስለ ትኸውን ተመስገን። ስለ ትረድኣና ተመስገን። ክንደክም ስለ ተበርትዓና ተመስገን። ክንሰንፍ ስለ ትሐይለና ተመስገን። ኦ ሃሌሉያ። ሓንሳእን ንሓዋሩን ብደም ወድኻ ኢየሱስ ክርስቶስ ዓዲግካና ኢኻ። ንኽብሪ ድማ ኢኻ ወጎይታዬ ዝጸዋዕካና እሞ ተመስገን። ኦ ሃሌሉያ። ክብሪ ንህበካ ኣሎና። ክብሪ ሃብዎ ንጎይታ። ክብሪ ሃብዎ ብእልልታ። ብእልልታ ክብሪ ይግባእ እዩ ንዑ። ሃሌሉያ። ምስጋና እንተኾነ ይግባእ እዩ ንዑ። ነቲ ተሓሪዱ ከም ዝነበረ ዝመስል ገንሸል ኣምላኽ ኣብ ማእከል እቲ ዙፋን ዘሎ ክብሪ በሎ። ሃሌሉያ። ክብሪ በሎ። ሃሌሉያ። ክብሪ በሎ። ሃሌሉያ። ማክራ ባዲጋ ሃላላ ባጋያ ማክራ ሕድዮ ዮኖኖ መውስያ። ርስትና ባዕልኻ ስለ ዝኾንካ ወጎይታ ነመስግነካ ኣሎና። ካልእ ኣየማቐልካናን፣ ምስ ወድኻ ኢየሱስ ክርስቶስ ንገዛእ ርእስኻ ክንወርስ እዚ ሞጎስ እዚ ስለ ዝሃብካና፣ እዚ ጸጋ ስለ ዝሃብካና ነመስግነካ ኣሎና። ስለ ኩሉ ነገር ተመስገን። ባህ ኢሉና ኣሎ፣ ተሓጒስና ኣሎና ወጎይታዬ። ብግብርታትካ ኣሐጒስካኒ ኢኻ እሞ ከማስወካ እየ ከም ዝበለ፣ ምስጋና ንዓኻ ይኹን። ወጎይታየ፣ እዚ መንፈስ እዚ ኣብዚ ኣፍ ደገ እዚ ጥራይ ኣይትረፍ። ብሽም ኢየሱስ ክርስቶስ ናዝሬታዊ፣ ክሳዕ ገዛና፣ ክሳዕ ስራሕና፣ እዚ ሰሙን እዚ ወጎይታየ፣ ብሽም ኢየሱስ ክርስቶስ ናዝሬታዊ ክረድኣና ንጸሊ ኣሎና። ዱድ ዝብል ድምፂ እግዚኣብሔር ኣብ ድሕሬና ይኹን። እታ ንኸደላ ዕሪቲ መንገዲ ድማ የርእየና፣ ይንገረና። ብሽም ኢየሱስ ክርስቶስ ናዝሬታዊ፣ እዚ ሓይልና ዝጀመርናዮ ካብ ሓይሊ ናብ ሓይሊ ይኸዱ ስለ ዝተጻሕፈ፣ ወጎይታ፣ ካብ ሓይሊ ናብ ሓይሊ ይኹነልና፣ ካብ እምነት ናብ እምነት ይኹነልና። ብሽም ኢየሱስ ክርስቶስ ናዝሬታዊ፣ ዝቃጾ መንፈስ፣ ዝበኣሰና ኩሉ ክትባእሶ ብሽም ኢየሱስ ንጸሊ ኣሎና። መንገዲ ሰጎግትና ዕጾ፣ መልኣኽ እግዚኣብሔር ድማ የባርሮም። ሕነ ክፈዲ ዝደሊ ኩሉ ብሽም ኢየሱስ ክርስቶስ ናዝሬታዊ ይበተን። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ መመሊሱ የብርሃልኩም፣ ሰላሙ ድማ ይሃብኩም። ጸጋ ጎይታና የሱስ ክርስቶስ፣ ሕብረት መንፈስ ቅዱስ፣ ፍቕሪ ኣቦ ምስ ነፍሲ ወከፍና ይኹን። ተባረኹ።